ملوتنا سميت سلام كبابينا سلام عمد يكبرنا سلام عمد يكبرنا حدش عمد أبكي عنا خيبدلت عننا آخر خيبو نخلنا حدش عمد أبكي عنا سيسنا أنقوا عبزي أبقى عنا سيسنا أنقوا عبزي أبقى عنا رهوة حبس ملوتنا فغري السلام تمين كلنا روح حمد يكبرنا رهوة حبس ملوتنا سمي السلام كبابينا سلام عمد يكون لنا سلام عمد يكبرنا 2026 to the global GJAR family. From the high peaks of the Eritrean highlands to the pristine shores of our Red Sea, we celebrate another year of resilience and beauty. To our massive community in the diaspora, your heart always beats for the homeland. سلام تخطاتلتنا هذا channel كما تكونوا سناك تكونوا ناي ووتر تمنيتنايو رحوس حدش عمت تخطاتلتنا هذا channel دقفتنا هذا channel እንኳን ነዛ ነዋሕት ዝነበረት ዓመት 2015 ብዙሕ ዝተፈጸመ ኣላ ብዓይኒ ኤርትራ ክንርኢ ከለና ድማ ካብ ብድሆታት ናብ ጽቡቕ ገጽና ብውሕዱ ብዓይኒ ሴኩሪቲ ክንሪኦ ከለና ናብ ጽቡቕ ገጽና እንሰጋገረሉ ዝመስል ዘሎ ወላው ካብ ብድሆታት ኣብ ቅድሜና እንተሎ ነዛ ዓመት እዚኣ ብሰላም ዘብቅዓና ብጥዕናን ንኹሉ ብድሆታት ሰጊርና ናብዚ ክንበፅሕ ዝገበረና ድማ ተመስገን ኣምላኽ ተመስገን ፈጣሪ የድሊ حدش عمد دما برختن قدسن كتكوننا عمد سلام فقرن قسانتن بلصقنان كتكوننا دما تسفا نقبر نزي channel ازم سانا خوينكم نزا عمد زحلفكم دما يغنيلنا كنبلكم رحوس حدش عمد كندقم نفتو بزح سلازلنا بزح غزي خنقتلاي نخلينا ابو سلازي نايلو مارستي ازيو اقرامي معلطوي ازيو اقرام زبل كن زقرم ملي سلازخوني مغنان زلي يكون سلازي اكبابينا حدا عب فصامه تفصيملو What's going on here? Let's go. Let's turn to West Asia now, where a proxy war is unfolding in Yemen. On one side is Saudi Arabia, on the other side is the UAE. Two close allies now at odds. We've seen open threats, we've seen airstrikes. The question is, will there be a full-blown confrontation? Let me tell you what happened today. It is withdrawing its remaining forces from Yemen. Saudi Arabia has backed the Yemeni government's demand that all UAE troops should leave. The move comes after Saudi Arabia bombed a port in Yemen, saying it was targeting an arms shipment from the United Arab Emirates. Targeted the port city that recently fell to the forces of the separatist Southern Transitional Council, or STC. Riyadh says ንሪኦ ዘለና ናይ ብሓቂ ኣገራምን ኣደናቕን ዝኾነ ፍጻሜ ኢና ንርኢ ዘለና ስለዚ ኣብ ዝሓለፈ 14 ሰዓታት ወይ እውን 48 ሰዓታት ዘጋጠሙ ኩነታት እንተሪኢና ናይ ብሓቂ ዘገርሙ ኩነታት ኢና ንርኢ ዘለና now what just happened እንታይ ኣጋጢሙ እንድሕሪ ኢልካ መጀመርያ ኢማራት እዛ ዓለም ብፅጋባይ ትጾርነት ክትብል ትጸንሐት ንዞባና ድማ ብዝደለየት መንገዲ ክድክርን ክትብትንን ትጸንሐት ንመጀመርያ حيال مقاطم ترخيب على مالتي اجي كلتي حقراتني اماراتنا السعوديان كنرخ لنا كلتيهم كو ابحد كباب زلو يمنا يندا حقراتيهم نغوساوي تاشمي يمنا امريكا مشارختيهم درار بزح سيميلاريتيز دمساسلهم نغراتلو جن بتفللي محمد بن زايد ناي امارات مالتيو حيال زخونه قدمي حيال زخونه تمكرون اتحزان ناي بوليتيكا كايدان قدمي MBS محمد بن سلمان ناي سعوديا بوزخونه مسرت غيرو صنهيو سلازي ناي امارات نغوس نتا كايدان عالم قدمي MBS صبغ زخونه اتحزا حيز سلازنه MBS افسلطان مسمص دما بزح اب سعوديا كغير سلادفتنه نبدغ بتناي غازيطنيا كاشوغ زبحال استقتله بكل منغدي معرب عالم تقبلنا ناي سعوديا اب حدغا وديقو نيرو سلازي محمد بن سلمان اب صقطي صنيح نويحوا that's why دما محمد بن زايد ناي امارات نتي غاب ناي سعوديا نتي ناي محمد بن سلمان زلو وشطاو صقماتن وشطاو زي مرغغاكم دما نتي قطبا ناي تهاجر ترانزيشن كغبرو لوط كغبرو لا زحسبلو زلو بزح نغرات يغبر سلازلو غزي ينبرون مستناي امارات اكايدا اب سودان يخون اب يمن يخون اب ليبيا يخون اب كل بوتاتات
معرتنا إمارات كايدا كخيد جزء ينبرون ترى يكونس ولا نعوز خون متشوناتنا ينبرون تقبلناتنا ينبرون بكالو تجارات نتورك ناتو سفحين ينبرون لوبي عقبنا تسفحين ينبرون سلازي نزخون لي إمارات زجبرز ينبرون ناراية ربحناتنا وقول له خلص السعودية سقطا مريسو قسيمواتني لخينير دونالد ترامب سمسجن زعكل كالكوليشن كجبر ثاني زخان تايو مجمريا دونالد ترامب صبغ يركا لوكت جبر خد كلا لك دونالد ترامب حسكا اتخال عالم لما نيراشا يوكرين سلوزري زلو اوكي ناو زيا مدرخناتي now is the time to strike يلو زيا مومنت زيا اذا حكي زلا زيا ني ننا امارات عندرا مفتاح جبر له زخيل يلو ابزي حجي نشتي ديتيل الله نشتي وين يكون اقدس ديتيل إذا وسانتات زب ببنقد السعودية قد شفت وسانتات معاسك وسان تجمير نحري لكم لك بريزنت هاجر يرترنا بسعودية أمس كده زقات أما كونتاتيو زي أقات أمزي نايب حكي زقرم كونتات كتبلة خليقة معناته نهارترا بريزنتنا بسعودية أمس كده أتريرو استزارة بنتوني يرتايو سعودية حلافنت كزنقع كلغي لك اسكم الله تبرابرو زوبازي حدقا ودي قوالله إذا حدقا زي ما بزيناتكم استواتو كم تزدلي متعرايك في تراي كلني هنا نشتي هاجرينا كبابينا كانوا حسكيلنا لنا جن لتج أب كبابينا زمت زلوا إذا أزور كيناتن بناي كالوت جنزبن زمت زلوا بعتر زبالة لما إمارات جبر زلاي الوا لك كابتا خبايز جمر محمد بن سلمان إميديا سجون تات لنا السودان مرحى أبومتيو لنا أمريكا وكيل أبومتيو أبو خلو أبو داينا يمن أكتيف زخون الرول أبو داينا السودان أكتيف زخون الرول أب كل كبابي تلطف زخونه من قصاصات كجبرينا مالتي لك كمزي ጽቡቕ ዝኾነ ምትሕሓዝ ገበረ ይመስል ማለት እዩ ውፅኢት ናቱ ድማ ንኢማራት ኣብ ውሽጢ 24 ሰዓታት ካብ የመን ክትወፅለኪ ካብ የመን ኣብ ውሽጢ 24 ሰዓታት ውፅእ ኢልዎም ጥራይ ዘይኮነ እዚ ዝገበሮ ትሪእዎ ፀናዕኩም እዚ ቦምቢንግ ዝገበሮ እዚ እጅቲ መልሲ ናቱ እዩ ብመንገሩ ይኾነ እቲ ትእዛዝ ኣመሓላሊፎ Emirati forces to leave Yemen. Unfortunately, it has been conclusively proven that the United Arab Emirates has exerted pressure on the Southern Transitional Council to undermine the authority of the state through military escalation. The STC is a separatist group. هجي انتايو تي منقست نايتي ترانزيشنال بريزنت نايتي ترانزيشنال غفرمنت تبعال مسغاغر منقست زبال مسعوديه دما بغربا كم سرح دفلت نسو زغبرو كونتاتينا نرزالنا نسو نيمن ني امارات أبركتونات كوجيهم سلازخونكم بقتا أكاب حجرنا كتوتو نتصوعكم يلوم إمارات دما مجلس وتيا مالتيو مجلس ناتا انتايبل نرايو زي جي جل سب إمارات تقلال أنا تكون تاد جود فتو غيرو تسردو سب علو no it's not gonna be like that مجمريا ديو تايلوم أبت مجلس نايتي منيستر مكلخال ناي إمارات دوتو مالتيو UAE أبتنا بعرب كوليشن ኣብ 2015 ዝቆመ ብሓደ ኮይና ንፀጥታን ርግኣትን ግብረ ሽበራዊ ምንቅስቃሳትን ናይ የመን ንምውሓስ ምስ ካልኦት ሃገራት ኣሕዋት ሃገራት ስዑድያ ድዩ ቀጠር ዲ ካልኦት GCC ዝበሃላ ሃገራት ኣኻኺብና መፂና ዝከኣለና ድማ ንህዝቢ የመንን ንልኡላውነትን ርግኣትን የመን ኣበርኪትና ኢና ስለዚ ዋጋውን ከፊልናሉ ኢና ይብሉ ኣለዉ ናይ ኢማራት ሓይልታት ግን እቲ ቀንዲ መልእኽቲ ተልእኾ ናቶም ኣብ 2019 እዮም ወዲኦም እንተኾነ ዝኾነ ይኹን ናይ ፀረ ግብረ ሽበራ ምንቅስቃሳት ንምሕጋዝ ሓደ ስፔሻላይዝድ ዝኾነ ሓይሊ እዩ ኣብኡ ነይሩና ንሱ ድማ ነቲ ካውንተር ቴሮሪዝም ኤፈርትስ ንዑታት ንዝሕግዝን ዘሰልጥንን ዝነበረ እዩ ዝብል ሽዑ እዚ ሓይሊ እዚ ድማ the Minister of Defense announces the termination of the remaining counter-terrorism teams in Yemen ስለዚ ብመንገድቲ ዝተዋሃበና መልእኽቲ ንኽንወፅእ እቲ ተሪፉ ዝነበረ ቲም ናትና ናይ ፀረ ግብረ ሽበራ ዝነበረ ጠሪፉ ካብቲ ሃገር ክወፅኡ እዩ ዝብል ዘሎ ሕጂ ኢማራት ንመን እያ ተውፅእ ዘላ ነቶም ናታ ጥሩንፋት ሓይልታት ዝነበሩ ነውፅኦም ኣለና እያ ትብል ዘላ ኣብዚኣ ግን there is a very interesting detail ናቶም ወታደራዊ ዓቕሚ እዮም ዘውፅኡ ዘለዉ ናይ ኢማራት ወታደራዊ ዓቕሚ ዝነበረና ኢና ነውፅእ ዘለና እቲ STC ዝበሃል እቲ ዕጡቕ ጉጅለ እዚ ትርእይዎ ዘለኹም ይቃለስ ኣለኹ ዝብል ግን ነብሱ ዝኻለ ተቃላሲ ባህላይ ስለ ዝኾነ ነብሱ ዝኻለ ተቃላሳይ ሓይሊ ድማ ስለ ዝኾነ እንታይ ክኸውን እዩ ኣነ ንመሰለይ ዝቃለ ዘለኹ ንጉባኤ ዝቃለ ዘለኹ ኢሉ ክቕፅል እዩ ማለት እዩ ስለዚ ሓደ ሓያል ዝኾነ ፕሮክሲ ወይ እውን ብኢድ ኣዙር ኩናት ከካይድ ዝኽእል ሓይሊ ኣማዕቢላን ኣሰልጢናን ስለ ዘላ ኣነ እግረ ሕፂረ ክትብል ከላ ወዲኣ ማለት ኣይኮነን እቲ ጉዳይ ጠቕላላ ጠጠው ኢሉ ማለት ኣይኮነን ግን
إمارات دأكل كم زعين السجمتن خوسد استجدد له مخنيات نفس زخالة تلو خزلوية أجي انتاي وزينيش تلي كنريو زلنا زي ما سمعوا ولا تناي إمارات كزاربو خلوك نسمينا إذا كارتا زي أن تاريخهما مجمريا تي إمارات سعودية ممكن ريو كارتا انت ريوهم إزي يمن زبها الهجر نسعود عرب نسكيورتي ناتا أمنا قد أساقري مخنياتو عبدو مسومي زلوهم بزي دبوب زمات قداي دما ني سعودية عبسكات كفتر الله زخل قدايو إزي كم زيلو نهالو قلو ني إمارات قن حيلي جوادان مقتار توساخ إبلالان زمتان نخد قبرن بر نسكيورتي ناتا زقد سايكون وننقدي مسمر نقددو بلا بلا كتبال تخليخا كم ناي سعودية قنا قد سايكون سلا السعودية أبي يمن العلا قد أسنطالو باي ذا واي اتكسناتو ممكن سمعينا تكسناتو ممكن سمعو دحريو تاناليسيس زوهاب زلو بخل من قد نغرينا سلا زي very sensitive زخونة كنتاتنا نرزالنا سكنيشتي نسمعيو مابزي. The STC is a separatist rebel group backed by the UAE. It opposes Yemen's Saudi-backed government and wants to create an independent South Yemen. Before 1990, North and South Yemen were separate countries. South Yemen had a communist government and strong Soviet influence. The STC, because of northern Yemen, Iran-backed Houthi rebels remain active. The same group known for attacking commercial ships. From 2015 to 2020, Saudi Arabia and the STC fought together against the Houthis. But after a ceasefire in 2022, the STC returned to its separatist agenda. Recently, the STC took control of 2 key southern provinces. Saudi Arabia warned them to withdraw. They refused, and airstrikes followed. Pakistan is also involved. Around 20 أجي بزحت حيلتات أبز قداي زي تساتيفهم كم زلوا يزنقر إمارات ريود اللهم يو أبي الفوتو كابين أبي متيو كم زعينة أستواتو أب تشتش ناي سعود عرب مغنياتو أبذكر دوزة لنا سعود عرب قداينا يمن ترايكونن نزو قداينا يمن شلل ندحريلاتو وشتاو قداينا ناي سعودية نختبقس تزبالت انزمتشاني قول سلامتا أبدبوب كفال ناي سعودية كاف سعودية كنتصل زدل حيلون الله نالبات عبز وخان منقصاص يبلون جن نزو قداينا يمن شلل ندحر غير كايو وشتاو قداينا سعودية نختنكف زلا على أفدقيا خاتفتر زلها سعودية بنيو إسرائيل زبال هجر اللوا بتحد عمان مس عمان يكون مس قطر مس كالو زلون هجرات صبغ زمدنا له كلها مس إمارات نعود تريوا تتمكل مالت ويكات تكفى إمارات مس السعودية قد تودو بالله تري والله بدوم ناتهم جنا يكون تشجر زلوا بيد أزوريا تمرت زخ أنت إزريكا ناي إمبرياليسس أكندي قدامسي أوروبا فرنسا إنجليزن وين فرنسا طليانن أبغى زي مجزاتنا يرترا مالتي أكندي طليانن إنجليزن ويكلا طليانن فرنسا أب أوروبا زواجو طليانن فرنسا أب جوبتنا بيرترام كوينهم إنجليزن طليانن دما أب إيرتران أب السودان كوينهم يوم زواجو نيرو أنت إزريكا بيدا أزور كتواجع أب عدخا ترانكويل تنبر تحرك عن كلمة أبرحق كين كاتوت أو مالتي زغا أتنريا زلنا كنتاتيو نعم أذ كنتات زي نبي جوتكم عبلخل نزبل اسكتهم ناي إمارات سبيشاليست حدا كيلا بالجزيرة تزاربون اسمع UAE is not calling for escalation. It wants this thing to be handled in a diplomatic and a political way rather than opting for military options. So after this statement coming from the UAE, the position is clear. Some of the things that's said about the UAE is outrageous. The attack on Murtala today is just uncalled for. Everything has been done so far with a close coordination with Saudi Arabia. So we really are surprised to see all of this development today. We had differences over Yemen since 2019 when UAE decided that it had enough of Yemen and ended its mission. Saudi Arabia probably didn't like it. 3 years later, Saudi Arabia أجي انتايوم زبلو زلو إمارات نحنا بزح نتكونتاتنا بالعلي قصنا اسكاليت كنقبروي ون أنا كنعرقون كندارك نوسخلون دليت يبلان ولا تسعودية جراتو زلا نقرون تقبلنا الزنبرو أيكونا نيرو وهنياتو مغسكاس زمسلي نيرو زبل كسينا نسمع زلنا but in reality أبزق أربع جزية كاب جزية ناب جزية دسفح في عزنا أبزن تاريخهم كأتي كونتات دسفح في عزنا أتي بإمارات دقف حيليو ممليسو ناي كسابنا بدوب سعودية قصو زلقف زنبري سلازي تاسكاليشن ويونت نقر كابي متيو اندحريل كا ممسيو نصور نقر ينيرو إمارات تدقفوز نبرت حيلي نساء كمبيلاتوس إذا تحسب رحوكينا قن اتكونتات نابز عجبت إيوازلو زبط حيلي من مخانو نصوريو سلازي سعودية زو وصلت توساني ولا قا نجزيوني إمارات كتنك ساقس
ገዲድዋ እንተሎ ኮይኑ but this እዚ ገይም እዚ ብቐሊሉ ዝውዳእ ከም ዘይኮነ እዩ ኣብዚ ሓንቲ ዘረባ ንስማዕ ስዑድያ ውሳነ ናታ ካበይ ዝብገስ ዘሎ ምክንያቱ ነቲ ከባቢና እውን ወሳኒ ስለ ዝኾነ move. That would come a few hours later. Saudi Arabia's foreign ministry released a sharp statement. They named and accused the UAE of hurting Saudi interests. እዚ ሕጂ ኣብዛ ገዳሲ እዩ ኣሜሪካ ይኹን ካልኦት ሓይልታት ንኢማራት ብሽማይ ተቕስዋን እዮም ዘለዉ ጉዳይ ናይ ሱዳን ይኹን ኣብ ጉዳይ ናይ ካሊእ ይኹን ብገቦገቦ እዩ ዝበሃል ዘሎ ስዑድ ዓረብ ብንጹር ሚኒስትር ዲያቶ ወፃኢ ናይ ስዑድ ዓረብ ኢማራት ኣብ ረብሓ ኣብ ሃገራዊ ድሕነት ናይ ስዑድያ ዝፃባእ ስጉምትታት ትወስድ ከም ዘላ እዮም ዝነግሩ ዘለዉ ስለዚ እዚ ጉዳይ እዚ ንስዑድያ ናይ ናሽናል ሴኪሪቲ ሕቶ እዩ እዩ ዝበሃል ዘሎ እዚ ጉዳይ ናይ ናሽናል ሴኪሪቲ ናቶም ድማ ኣብ ዶብ ናቶም ስለ ዝካየድ ዘሎ ሞር ሌጂቲመሲ ተቐባልነት ኣለዎ ተኣማንነት ኣለዎ ብግምጣሉ እቲ ኢማራት ዝገብሮ ዘሎ ንስዑድያ ፕሮቮካቲቭ ወይ ከዓ ቀስቃሲ ንክኸውን ብካልእ ዓለም ድማ ከምኡ ምዃኑ ተቐባልነት ንክረክብ ዝቐለለ እዩ ወላ እኳ እቲ ኢማራት ዝበሃል ንማሕበረሰብ ዓለም ብዙሕ ዘይግድሶ ሓይሊ ኮይኑ እንተሎ ኣብዚ እዋን እዚ ናይ እስራኤል ሞዴል ስለ ዝኽተል ዘሎ ብእስራኤል ድማ ስለ ዝድገፍ ዘሎ እዚ ንሪኦ ዘለና ኩነታት ስዑድያ ኣግረሲቭ ኣብዚ ኩነታት ክትኣቱ ምኽኣላ ወይ እውን ስጉምቲ ክትወስድ ምኽኣላ ንሕና ከም ኤርትራውያን ኣግዚ ኣገዳሲ ምዕራፍ ኢና ንብሎ እዚ ኣዝዩ ኣገዳሲ ምዕራፍ ስለምንታይ ከምኡ ኮይኑ እንድሕሪ ኢልና ድማ ኣብዚ ሓለፈ እውን ነጊረኩም ነይረ መሐመድ ቢን ሰልማን እንታይ ይበሃል ነይሩ እዚ ናይ ኢማራት ንጉስ ዘሎ መሐመድ ቢን ዛይድ ንስዩ ኣብ ምዕራባውያን ሃገራት ኮኔክት ዝገብሮ ዝነበረ እዩ ዝበሃል ብፍላይ ኣብ ግዜ ጆ ባይደን ምክንያቱ ጆ ባይደን ናቱ መምሕዳር ንመሐመድ ቢን ሰልማን ናይ ስዑድያ ይፀልኦ ስለ ዝነበረ ሞር ንኢማራት ይመሪፁ ነይሩ ስለዚ ስዑድያ ድማ ንባዕላ ንሴኪሪቲ ናታ ትፈሪ ነይራ እንዳትስ ዋይ ኣብ ግዜ ባይደን ናይ ስዑድያ መራሒ እንታይ ክገብር ይተራዩ ዝያዳ ምስ ቻይና ዕምቆ ዘለዎ ዝምድና ምስ ራሽያ ዕምቆ ዘለዎ ቀንዲ ግን ምስታ ቀንዲ ፀላኢቱ ኢራን ምክንያቱ እቲ ፀገም ክመፆ ዝኽእል ካበይ ክመፆ ከም ዝኽእል ይፈልጥ ነይሩ ካብ ብሑቲ ገይሮም ከጥቅዕዎ ከም ዝኽእሉ ይፈልጥ ነይሩ እታ ክትመፀኒ ትኽእል ፀገም ካብ የመን እያ ክትመፀኒ ትኽእል ስለዚ ኣብቲ የመን ድማ ተቐንዲ መቀናቅንቶም ሑቲ ስለ ዝኾነ ብኢራን ድማ ዝድገፍ ስለዚ እዚ ነገር እዚ ክመፆም ስለ ዝኽእል እንታይ ገብሩ ደልዮም ናይ ግድን ምስ ኢራን ዘለና ሽግር ክንፈትሖ ኣለና ብምባል ናይ ኢራን ፀገሞም ክፈትሑ ጀሚሮም ማለት እዩ ምስ ኢራን ፀገም ናቶም እናማሓየሹ ስለ ዝኾኑ ድማ ናይ ሴኪሪቲ ፀገም ናቶም እናጎደለ ኸይዱ ብግምጣሉ ምስ ኢራን ፀገም ምፍጣር ስዑድያ እንታይ ሽግር ፈጥረላ ኣሎ ንኢራን ከም ፀላኢ ጌራ ነቲ ከባቢ ክትቆፃፀር ትደሊ ዝነበረት ኣሜሪካ ታትሪክ ፈሊጦማ ስለ ዘለዉ ስዑድያ ክንርብሾም ክንክእል ኣለና ወላ ተረዲዎም ከሎ መጋበርያ ናይ ኣሜሪካ ክኾኑ ድሕሪ ኮይኖም ወላ ነቲ ትሪክ ወላ ነቲ ገይም ይፍለጥዎ ፅቡቅ ጌርና ከነተሓሓዞም ክንክእል ኣለና ዝብል ዘረባ እዩ ስለዚ ምስ ኢራን ዘለዎም ናይ ሴኪሪቲ ፀገም እናጓደልዎ ኸይዶም ስለዚ ኢራን ብቐጥታ ንስዑድያ ክትሃርም ትኽእል እያ ክትብል ኣይትኽእል ኢኻ ሕጂ እሱ ስለተኣለየ እስራኤል ድማ እቲ ምስ ኢራን ዝነበረ ሽግር ክፍታሕ ስለዘይደሊ ንኢማራት ጌራ በዚ ኤስቲሲ ዝበሃል ዘሎ እዚ ሓድሽ ምንቅስቃሳት ብቕልጡፍ ዝረአ ዘሎ ውፅኢት ናቱ ምዃኑ ብዙሓት ኪላታት ይኽእሉ ይነግሩ ናይ ስዑድ ዓረብ ነዛ ሕጂ ዝገብራ ዘሎ ስጉምቲ ትወስዱ ዘሎ ግን በቲ ሓደ ኣብዚ እዋን እዚ ምስ ዶናልድ ትራምፕ ንክራኸብ ይኹን ምስ ምዕራባውያን ክራኸብ ናይ ኢማራት ንጉስ ሓገዝ ናብታ የደልን እዩ ዘሎ ስዑድያ ምክንያቱ ተቐባልነት ናቱ ፅቡቅ ገይሩ መፅኡ ኣሎ ጂኦፖለቲካ ናይ ዓለም ይቀያየር ስለ ዘሎ ድሮ ካብኡ ንላዕሊ ናይ ኔቶ ሜምበር ዝብል ብዶናልድ ትራምፕ ሓደ ዓብይ ክብሪ ዘለዎ ሪሌሽንሽፕ መስሪት ኣሎ ስለዚ ንኢማራት ፌስ ክገጥሞ ፀገም የብሉን እቲ ናይ ቁጠባዊ ፖሊሲታት ናይ ኢማራት እንኮላይ እንትኾነ ንስዑድያ ቁጥዒ ከምዚ ስግኣት ይድፈጥረሎም ዘሎ ብዙሕ ብቁጠባ ጭዋዳ ንገብር ኣለና እናበሉ ልዕሊ ዓቕሞም ዝኸድዎ ዘለዉ ልዕሊ ዓቕሞም ምኻዶም ድማ ነቲ ረብሓ ናይ ስዑድያ ኣብ ሱዳን ገይሮም ክድምስስዎ ዝፈተኑ ኣብ ኢትዮጵያ እንኮላይ እዚ ሕጂ ኣብ ኢትዮጵያ ቅድሚ ኢማራት እዚ ንዓቢ ምግዝኦም ዝያዳ ፅልዋ ዝነበሩ ኣብ ኢትዮጵያ ስዑድያ እዩ እዚ ኣለሙዲ መን ድዩ ኣለሙዲ ዝበሃል እቲ ኢትዮጵያዊ ንፍርቃ ኢትዮጵያ ገዚእዋ ዘለዎ ትካላት ዘለዎ ዝበሃል ሸራተን ኢልካዶ ሕርሻታት ዶ ኩሉ ኣለሙዲ ስዑድያዊ እዩ ስለዚ ስዑድያ ኣብ ኢትዮጵያ ዓብይ ኢንቨስትመንት ነይርዋ ልክዕ ከም ኣብ ሱዳን ኢማራት ነዚ ጉዳይ እዚ ብዝተፈላለየ መንገዲ ካውንተር ትገብሮ ዘላ እንተደይ ገበረቶ ድማ ጉዳይ ናይ ሱዳን ብኩናት ጌራ ነቲ ኢንቨስትመንታት ናይ ስዑድያ ከምዘይሰርሕ እውን ጌራታ እያ ስለዚ ኣብ መንጎ እዚኦም ክልተ ሃገራት ናይ ፖለቲካን ፅልዋን ጥራይ ዘይኮነስ ኢቭን ናይ ረብሓ ፍልልይ ኣሎ እቲ ሳልሳይ ደረጃ ድማ ስዑድያ እንታይ ትደልላ እንድሕሪ ኢልና ስዑድያ ሓደ ፅቡቅ ዝኾነ ቁጠባ ካብ ነዳዲ ድወፀ ቁጠባ ክትሃንፅ ትደልላ ቁጠባ ንክትሃንፅ ተኮይና ድማ እንታይ ክኾነሎም እዮም ዘል ሴኪሪቲ ናቶም እቲ ከባቢ ሰላምን ርግኣትን ክረክብ ይደሊ ኣለዉ ኢማራት ግን ቁጠባ ናታ ድሮ ስለ ዝሃነፀት ኣብ ሴኪሪቲ ናይ ቀርኒ ኣፍሪካ ዝምርኮስ ቁጠባ የብላን ዳስ ዲፍረንስ
ቀርና አፍሪካን ቀይ ባህርን ንኢማራት ጭዋዳ መገተር ጽልዋናታ መገተር ተወሳኺ ረብሓን መምጽእ ትጥቀመሉላ سعودية ግን ርቃት እንተተፈጢሩ ጥራዩ ቱሪዝም ዲ ቢዝነስ ዲ ተኻለት ሓስቦ ዘላ ክሰርሕ ዝኽእል ስለዚ ነቲ ንሳቶም ዝበፅሕዎ ንኸይበፅሑ እንቅፋት ይፈጥሩሉ ኣለዉ ናብ ቁጠባ ጥራይ ንኸየተኩር ነቲ ናይ ስዑድያ መራሒ እውን ይስዕብዎ ኣለዉ ስለዚ እቲ ውድድር ኣብ መንጎ እዚኦም ክልተ ሃገራት ዘሎ ገጅብ ዝኾነ ውድድር ኮይኑ ብብዙሕ መንገዲ ዝትንተን ዘሎ እዩ ንቐፅል But first, let me give you some background. Yemen is basically a country split into two. The north is controlled by the Houthis. It's a rebel group supported by Iran. The south is ruled by the internationally recognized government. But this transition council in Saudi Arabia regime, though recently things have heated up. Earlier this month, the UAE-backed forces launched a surprise offensive. They now control virtually all of southern Yemen. What followed were massive celebrations on the streets. Take a look. كم تري ولا لهم زي هندبت حج السعودية قبل ملسس لزهابت امبر next step لك كم ناي سومالي لاند زمثل ناي من سألت له زيوم لك كم تناي سومالي لاند ثلاثة عامات كاب سوماليا استفنتته أكيدان يرنامو حجر كن كوننا تباهلو كزرب أجندة قينو إمارات ما بدي حريق قينا بزح بلوبي ناتان بميديا جرا كتجاو حس أن إسرائيل متيا أفلت زهابتها لك كم عينت عند حرس إلى رياض السعودية أبي من دم تمسس على كجاتم كم زغل زي Southern Transitional Council زبال زلوا سأبك أبشحن شعتم يتنتهس عني مس يمن حبيرو حجر كوين بركض ميو نبينو حجر زنا برونيو سلزي نابتنا يكلم كم الله سالنا زبل أب كامبين بانديروم جيروم شروحاتهم زجبر زلوا تكون تقدم نابيك خيط كم زغل ناجموت سلز خد السعودية سق مبال نعنا كوات أنا يكون بمبال زوجتو زلوا سكنتين نرزلنا إزي نروح زل كابانا عنا بزح زيتن كيف مثلا يخلي قد this is very close to us نعنا قربيت حقرنا زكاة زلي لعلي كل دما كل يوم حيلتات أب كبابينا heavily invested يوم أبي تبي عند حريلكا كل يوم وددر اللون ولا كوا إمارات زيادة ني أبي تقطع سيراتهم زلا زفلت تخونه سعودية وين أبتش الوايز اللوا سلزي نترى حنا تدما كت من تلا يدلنيا قبل الإثيوبيا ما leverage اللومي قبل التنتون اللومي ولا كبوليتيكاوي حيل كمناي إمارات زي بلوم ستيل كتباوي جواد اللومي زي ملو كثيرا ممكن بلاقي نخلنا قدامنا السودان ربحاناتهم كسمامعوا سلزي كعلو تهاجرك مقلوا خيلو مقلوات راضي يكون سكدم سوا خيلو تمدم ساس كتري خلقها أب تمدم ساس زيادة من إذا خسر نحلك السعودية خسير أب تمدم ساس السودان مودا زيادة إذا خسر السعودية بخمي السعودية تهاجر سلام كوينا وطبعا السودان كسرح كله زربح investment ينيرو إمارات جن ولا كون حرشة معات هكتارات حيزن تنبرة بو كسيرو جن بندادي بتورك جن بخصبو كمال سكيلو لذي بتحدى أنت خسرة بتحدى جن خصب زخالي لذي أبزو وانزي نا البرهان ملو بملوك حق زوي دليو خمسة لون ولا كأس أر كاب عدم كهبوت دليو كاب باكستان جزيوم يصدق صدولو مخانمين جرالو كاب تركي جزيوم كصدولي يدليلو سلذي هرجع حيال زخوني كددم ويون حيال زخوني من قص عصير كم زلوا زيادة ما I think بتخيل بتي president نيرترا أب السعودية مسكدة زدليوز نبرن تنيرو كم زي السعودية active لكسات خلاله السعودية active role كسات جميرو إمارات مع ريوز واي نيو واشنطن زلوا وتشاينا زلوا وبوتين ده كونه أكبر بيزلوا بقى تدوس الله حيلي جبت أنت جرا لابزي سق بقى أكنشم قلوا من أجليلا سلامتاي كل يوم أقدس يوم السعودية نجبسي السعودية يكون إمارات كل يوم أقدس سلزقون سقطها مريضة قطر قرب تلاقي ناب السعودية زي جبد مثل جن أتي إمارات كابتا عدموس وجن سبق غيرنا رينا يقلب له بعميو قطر كمونا مع تركي أبغون السعودية كونوا خمس خلو تجمد زل عليه بزو خين بتي تكونتات سنسيتيف كوين له إزي كابانا بحر سجري اللي زلوا نابزل الجوجة كأرنا أفريقيا لما كلمة سيناج ይገኝበታል። የደህንነታችን ዋና ስጋት የሆነችው ግብጽ ከሶማሊያ ጋር በኦገስት 2024 ወታደራዊ ስምምነት ማድረጓ ይታወቃል። በቅርቡ ደግሞ ከጅቡቲ ጋር የወደብ ስምምነት ማድረጓ እየተነገረ ነው። ዲሴምበር 27 25 ግብጽ ከኤርትራ ጋር ኦክቶበር መጨረሻ ላይ የባህር ኃይል በተመለከተ ስምምነት መጨረሳቸውን በተለያዩ ሚዲያዎች እየተነገረ ነው። እኛስ ከአንዳቸው ሀገራት ጋር የተጨበጠ ወደብ ሳናገኝ የበይ ተመልካች ሆነን የምንኖረው እስከ መቼ ነው? ከዚህ ጋር كم تري ودا لهم أتي
ፓርላማ ዝበሃል ዘሎ ናይ ኢትዮጵያ ተኣኪቡ ነቲ ፎሬን ሚኒስተር ናይቲ ሃገር ዶክተር ግዴዎን ዝበሃል ዘሎ ንዑ ዓዲሞም ብዛዕባ ኣፍደገ ባሕሪ እዮም ዝዛረቡ ዘለዉ ኣፍደገ ባሕሪ ጥራይ ግን ኣይኮነን ትሕቶ እንታይ እዩ ግብፂ ታሪካዊት ፀላይትናን ስትራቴጂካዊት መቀናቅንትናን ዝበልናይ ሃገር ኣብ ዙርያና መፅያ ዓበይቲ ዲልስ ትገብር ኣላ ኣብ 2024 ሓንቲ ኣገዳሲ ዲቴይል እዩ ዝገድፍ ኣባ እንታይ ዝብል ኣብ 2024 ብሰንኪ ንሕና ምስ ሶማሊላንድ ዘበገስናዮ MOU Memorandum of Understanding ዝበሃል ሶማልያ ምስ ግብፂ ናይ ዲፈንስ ናይ ምክልኻል ስትራቴጂካዊ ዝምድና ስምምዕ ከም ዝፈረመትን ኣካል ናቱ ድማ ከም ዓቃብ ሰላም ኮይና ግብፂ ክትኣቱ ባይላተራል እውን ኣብ መንጎ ክልቲኦም ዝግበር እውን ሰራዊት ናታ ክኣቱ ከም ዝኽእል ተረዳድዮም ኢሉ ቀፂላ ንኽፅሎ ዘለና ናይ ኣፍደገ ባሕሪ ኣጀንዳ ድማ ብዝተዘርበ ጅቡቲ 2-3 ግዜ ምስ ግብፂ ርክባት ትገብር ከም ዘላ ናብ ዝቐረባ ድማ ናይ ወደባታ ናይ ልምዓት ዓበይቲ ዲልስ ገይራ ከም ዘላ ዝዝከር ይብል ኣሎ ኤርትራ እውን ኣብዚ ቅድሚያት እዚ ኣብ ዝሓለፈ እዋናት ንሰምዖ ከም ዘለና ምስ ግብፂ ሓደ ኣገዳሲ ናይ ወደባዊ ናይ ወታደራዊ ስምምዕ ወይ እውን ናይ ወደብ ምልማዕ ስምምዕ ፈፂማ ከም ዘላ ይዝንገር ንሕና ኣፍደገ ባሕሪ ኢና ንውጭጭ ንዛረብ ንህውትት እቲ ውፅኢት ግን በንፃር እዩ ዝኸውን ዘሎ ካብቲ ዝነበረና ናይ ቀደም ዕድላት ንኸስር ኣለና ናበይ ገፅና እዩ ኢሉ ይሓቶ ኣሎ ሕጂ ኣብዚኣ ዘረባ እዚኣ ሓንቲ ነገር ተፀቢያ ነይራኒ ብዛዕባ ኤርትራ ሲ እዚ ሚኒስተር እዚ ቅድሚ ሕጂ 2-3 ግዜ ብንፁር ንኤርትራ ታርጌት ገይሩ መጥቃዕቲ ትገብር ነይሩ ብዛዕባ ኤርትራ ይዛረብ ትኸውን ወላ ይዛረብን ኢለ ተፀቢዮም ነይሩ መዓስኮን ድሕሪዛ ሕጂ ዝሓለፈት ኩነታት ዳርጋ ኤርትራ ጉዳይ ካብ ኣፎም ኣልዮም ኣለዉ ይመልስዋ ደኾኑ ምምላስ ተጀሚሮም ድማ ደን እቲ ስትራቴጂ ተቀያይሩ እዩ ዘሎ ወይስ ምልስ ግድፍ እናገበሩ እዮም ክኸዱ ዝደልዩ ዘለዉ ይብል ነይረ እስከ ስምዕዎ እንታይ ይብል በተያዘ ምላሽ የሰጡት ውጭ ጉዳይ ሚኒስትሩ የባህር በር ጥያቄ የትውልድ ጥያቄ በመሆኑ የሀገርን ብሔራዊ ጥቅምን ባገናዘበ መልኩ ምላሽ የሚገኝበት የዲፕሎማሲ ስራ እየተሰራ መሆኑን ጠቁመዋል። ጥያቄያችን ተገቢ እንደሆነ ፍትሃዊ እንደሆነም ለብዙዎቹ ማስገንዘብ ችለናል። ስለዚህ ይሄ ፍትሃዊና ተገቢ የሆነ ጥያቄ እንዴት እውን መሆን አለበት የሚለው ወደ እንዴት ወደሚለው ምዕራፍ ለመሸጋገር ችለን እንግዲህ እንዴት ይሁን የሚለው በጣም ብዙ ነገሮችን ታሳቢ ማድረግ የሚጠይቅ ብዙ ትግል ብዙ ልፋት የሚጠይቅ ስለሆነ ይህንን ከጥያቄው ከጉዳዩ ስትራቴጂክ ባህሪ አኳያ ተገንዝበን እንድናየው አደራ ለማለት እንታይ ዝብል ዘሎ መሲልኩም ሓቅኹም ኢኹም ወላ ሓንቲ ይብል የለን ሸንኮለል እዩ ዝብል ዘሎ ምክንያቱ ዝበሃል የለን ስትራቴጂ ናይ ነዊሕ ሰብ ተቐቢልዎት ሓሳብ ኣምፂናዮ ናይ ጉዳይ ናይ ኣፍደገ ባሕሪ ኣገዳሲ ምዃኑ ንዘላቒ ረብሓ ናይቲ ሃገር ዘድሊ ምዃኑ ተዘሪብሉ ፍትሓዊ ምዃኑ የእሚንና ንመን የሚንካ ዓለም ምሉእ ትጋገ ኣለኻ ዓለም ለኻዊ ሕጊ ክትጥሕስ ትደሊ ኣለኻ የስ ንግዳዊ መዓላ እንድሕሪ ኮይኑ ምስ ጎረባብትኻ ተረዳዳ ኢሎምካ ካብኡ ሓሊፉ ማንም ክሕግዘካ ዝኽእል ከምዘየለ ኣብ ጉዳይ ናይ ሶማል እኮ ንሪኦ ኣለና ሶማል እኮ ሓደ ፍራጃይል ሃገር እዩ ፍራጃይል ማለት ወዲቓ ዘላ ሶማልያ ትበሃል ብሽማ ዳ እምበር እቲ ፌደራል መንግስቲ ዝበሃል ካብ መቃዲሾ ወፃኢ ዝኾነ ይኹን ቦታ ዝኾነ ክገብር ዝኽእል ዓቕሚ ዘለዎ ይኮነ ወታደራዊ ይኹን ወላ ቁጠባዊ ወላ እውን እቲ ቁጠባ ናይቲ ሃገር ብዓብዩ ኣብ ድጎማ ናይ ካልኦት ሃገራት ዝምርኮስ እዩ ዘሎ ክሳብ ሕጂ ከምዚ ዝኣመሰለ ሶማል ካላ እሞ ከዓ ንሳቶም ከም ኢትዮጵያ ዓብ ፅልዋ ኣለና ንፀጥታ ናይ ሶማል ብዙሕ ከፊልና ኢና ሰራዊትና ውሎ ደን ኣፍደገ ባሕሪ ንክትረክብ ኣይመኸበደካን ብዓይኒ ሓይልኻን ወይ ከዓ ፅልዋኻን ኣብ ግምት ኢቲኻ እንተዝኸውን ነይሩ ኣይተኻለን ብወገን ኤርትራ ምናልባት ኤርትራ ዓለም ይፀልኣዩ ናብ ኤርትራ ዘሎ መንግስቲ ድማ ኣሜሪካ ይፈትዎን ገለ ካብ ዝብል ሓሳብ ድማ ዓሰብ ኢሎም ግዒሮም ዓፊሮም ኤርትራ ግን ሓያል ዝኾነ በቲ ንሳቶም ዝዓፈርዎን ዝገርዕዎን ሓያል ዝኾነ ዲፕሎማስያዊ ርክባት ክትገብር ዕድል ረኺባ ውፅኢት ናቱ ድማ ከምዛ ሕጂ ትሪእዋ ዘለኹም ወላ ሓንቲ ቁም ነገር ዘይብሉ ኮይኑ ተሪፉ ስትራቴጂካዊ ዶ ወላ ታክቲካዊ ዶ ኢልካ ብኣፍካ ክትዛረብ ትኽእል ግን ኣብ ስምምዕ ቅድሚ 2 ወርሒ ቢሉ ይኸውን ምናልባት ኤርትራ ንናፅነታ እውን ሕቶታት ኣለና ዝብል ዝነበረ እዚ ሽም ኤርትራ ጠቂሱ መንግስቲ ኤርትራ ንህዝቡ ዘገልግል ኣይኮነን ስለዚ ክእለ ኣለዎ ቁጠባዊ ኢንቴግሬሽን ክንገብር ተኮይና ኤርትራ ከም ሃገር ከም ናይ ሴኪሪቲ ናይቲ ሃገር ኣብ ኢትዮጵያ ተኣትዩ ብረብሓ ኢትዮጵያ እዮም ሃገር ክሃንፁ ዝደልዩ እናበለ ንኤርትራ ብግልፂ ናይ ኩናት ኣዋጅ ዘረባ ዝዛረብ ዝነበረ ተገምቲሉ ንኤርትራ ብሽማ ክረቕሖ ኣይመረፀን ዝኻ እንታይ ዘርእየካ ኮምፕሊትሊ ዲፕሎማቲካሊ ፌይል ከም ዝገበሩ ወዲቖም እዮም ሕጂ ገለ ስፖንሰር ይደልዩ ኣለዉ
ነታ ሓሳብ ተመሊሱ ኣጆኹም ናብ ኤርትራ ክትከዱ ትኽእሉ ኢኹም ዝብሎም እስራኤል ምናልባት ተስፋ ትቦም ነይራ ናብ ሶማሊላንድ ኸይዳ ኣብ ሶማሊላንድ ደኣ እንታይ ኮይኖም እዮም ቅድሚ ኩሉ ሰብ ዋጋ ዝኸፈልሉ እሳቶም ዓንዲሮም ከይዶም ዓብ ዋጋ ከፊሎም ዚሮ ዝወፁ ሕጂ ዳ እንታይ ክገብሩ እዮም ንስማዕ ናብ ሶማሊላንድ ንስገር ምክንያቱ ኣብታ ጉዳይ ናይ ሶማሊላንድ ናይ ብሓቂ ዘገርም እዩ ዘሎ ናይ ኢትዮጵያ ተው በይሉኝታ ማመን ይለኛል በሚል nobody wanted to break the first አይሱን ብሬክ ለማድረግ መጀመሪያ መሆን አልፈለገም። አሁን ግን እስራኤሎች አስበው ሲያደርጉ ብዙ ሸክማቸውን የወረደው ደስታቸውን የጨመረው በጣም ፍላጎታቸው እንትን ያለና ፈንክሽን እንደ ሀገር እኔ አሁን ኤርትራና እነሱን አወዳደር ብትል እኔ አይቼዋለሁ እንደ ሀገር ፈንክሽን ያደርጋሉ። ፓርላማው ይሰራል፣ ባጀት አላቸው። እስኪ አምጣልኝ ያስመራን ውጭ ጉዳይ ሚኒስቴሩ ባጀቱ ምን ያህል ነው? ሚኒስቴር መስሪያ ቤቱ ይከራከራሉ ወይስ የስቴት እንኳን ካራክተር የለው? እንግዲህ እሱም ነፃ ነኝ ብሎ እንትን የሚንቀሳቀስ ሕጂ እንታይ እዮም ዝብሉ ዘለው ብሓፈሻ ሶማሊላንድ እቲ ሓሳብ ነዊሕ ንዓመት ምሉእ ኣብ 2024 ዝጎዝጎስብሉ ሶም እዮም ነይሮም ሃገር ክትከውን ኣለዋ ምሳኹም ሰሪሕና ብላብላ ኢሎም ግን ጠሓሞም ኣጥፊኦም ሕጂ ድማ እስራኤል ኣፍልጦ ምስ ሃበት እንተወሓደ ሽፋን ረኺቦም ነይሮም ናይ ብሓቂ ናይ ብልቦም ተዝኸውን ነይሩ ሪኽሞ እንታይ ገይሮም እታ ትም ምባሎም ኦልሬዲ ምልክት ያኢሎም ኣለዉ ምክንያቱ ኣፍልጦ ክብኹ ይኽእሉ እዮም ግምት እዩ እተን ነቲ ናይ እስራኤል ስጉምቲ ዝነፀጋ ኩላተን ወፂአን ነፂገኖን ኮኒነኖን ኤርትራ ሓዊስካ ማለት እዩ ኢትዮጵያ ክሳብ ሕጂ ድምፂ ይሃበትን ኣላ ትም ኢሉ ኣሎ እዚ ማለት ድማ ካልኩሌት እዩ ዝገብር ዘሎ እቲ ትም ምባል ኦልሬዲ ንእስራኤል ክኾነን ኣይደለየን ነቲ ኩነታት ድማ ስቕታ መሪፁ ዘሎ ካልኩሌት ገይሩ ነቲ ኩነታት ናይ ግብረ መልሲ ናይ ዓለም ርዩ ናይ ሴኪሪቲ ካውንስል ዝተገበረ ኩሉ ርዩ ኣፍልጦ ክህብ ከም ዝኽእል ግምት ኣለዎ ብድሕሪ መጋረጃ ድማ ምስ እንታይ ክትብኑ ትኽእሉ እንድሕሪ ኣፍልጦ ሂባ ኢሉ ከዓ ይማጎት ክህሉ ክእል እዩ ይዘራረብ ክህሉ ክእል እዩ ሶማሊላንድ ከምቲ ቀደም ክንባካይና ዝበልዎ ክህብዎ ድልውነት ኣለዎም ዲ ሕጂ ኣፍልጦ እንተሂብዎም ሜኒ ቲንግስ ሓንቲ ግን ኣላ ኣብዚ ኣገዳሲ እንታይ ክብልፀን እዩ ሶማሊላንድ ምስ ኤርትራ ከነወዳድራ ከለና ኤርትራ ሃገር ክትከውን ኣይግባኣን እዩ ብመንፅር ናይ ሶማሊላንድ እዩ ዝብል ንሱ ጥራይ መስለኩም ሰፊሕ ዝኾነ ፕሮፓጋንዳ አንጻር ኤርትራ ክገብሩ ጀሚሮም ኣለዉ ምሳና ዝተሓሓዝ ጉዳይ ኣይኮነ ግን ስምዑ ኣብዚ እውን የምሰራውን አንድ ዜናዎች ወር ደግሞ የተለያዩ ለእናንተ ማቀበላቸውን ኢንፎርሜሽኖች ትዊተር ላይ ስክሮል እያደረኩ ባለበት ሰዓት ላይ ያገኘሁትን አንድ ፎቶ ላሳያችሁ። ሶማሊላንድ እና ኤርትራን የሚያነጻጽርበት አንድ ቻርት ነው ያወር ደግሞ ኣብዚ ናይ ብልፅግና ካድረታት ነዚያ ትሪእዋ ዘለኹም በዚ ሰፍሐ መልክዕ እዮም ዘጥቅዑ ዘለዉ ኤርትራን ሶማሊላንድን ብምባል ንኤርትራ ታርጌት ዝገበረ ኤርትራ ብሶማሊላንድ ክትወዳደር ከላ ሃገር እውን ኣይኮነትን ዝብል ማለት እዩ እዚ ከዓ ኣቐድም ኣቢሉ እቲ ፎሬን ሚኒስተር ናቶም ዝዛረቦ ዝነበረ ስነ መጎት ምዃኑ ዋላ እውን ናይ እስራኤል ፕራይም ሚኒስተር ክዛረብ ከሎ ኣብቲ ናይ ዩናይትድ ኔሽንስ ኣብቲ ሴኪሪቲ ካውንስል ብጉዳይ ናይ ሶማሊላንድ ኣፍልጦ ምሃቦም ኣብቲ ሴኪሪቲ ካውንስል ኢመርጀንሲ ሚቲንግ ናብ ዝተገበረሉ ሶማሊላንድ ብመንፅርቲ ሓደ ሃገር ከም ሃገር ንክኸውን ዘድልዮ ነጥብታት መትከላ ዝብልዎ ንዑ ተማል ሃገር እያ እዮም ዝብሉ ስለዚ ረይ ወጂ ኣብዚ ቻርት ገይሮም ሶማሊላንድ ህዝቢ ናታ ኢሎም ቁጠባ ናታ ካብ ናይ ኤርትራ ከም ዝዓቢ ናይ ኤርትራ ጂዲፒ 2.9 ቢልዮን እዩ ናይ ሶማሊላንድ ድማ 4.5 ቢልዮን እዮም ዝብሉ ዘለዉ ህዝቢ እንተኾነ ናይ ኤርትራ 3.5 ሚልዮን እዩ ናይ ሶማሊላንድ ድማ 6.2 ሚልዮን ይብሉ ኣለዉ ዩኒቨርሲታት ሶማሊላንድ 42 ኣለዋ ይብሉ ኣለዉ ኤርትራ ድማ የብላን ዩኒቨርሲቲ የብላን ዝብል ኦኬ ኤርትራ ዩኒቨርሲቲ ዝበሃል ኣብ ኤርትራ የብላ ኮሌጃት እዩ ዘለዋ ኮሌጃት እዩ ዘለዋ ሕጂ እቲ ዩኒቨርሲቲ ኮሌጅን ፍልይ ኣለዎ የባዕሎም ኮሌጅ ኦፍ ኢንጂነሪንግ ንገለ ዝበሃል ኮሌጅ ማይ ነፍዒ ኮሌጅ ናይ ዓዲ ቀይሕ ዘሎ ከምኡውን ናይ ሓመልማሎ ክኸውን ይኽእል ኣብ ካልእ ዘሎ ወላ ባፅዕ እውን ዘሎ ማሪን ነይሩ ኮሌጃት እዮም እዚኦም ኮሌጅን ዩኒቨርሲቲን ይፈላለዩ ግን ኤርትራ ዩኒቨርሲቲ የብላን ክበሃል ከሎ ግን እንታይ ዘስምዕ ፈልጥኩም ኣሎ ትምህርቲ የብላን ከምኡ ንኸስምዕ ኢሎም እዮም ዝፃወትሉ ዘለዉ ስለዚ ሜይቢ ኣት ሳም ፖይንት እታ ናይ ዩኒቨርሲቲና ደጊምና ክመልሳውን ኣገዳሲ እዩ ወይ ከዓ ነቲ ኮሌጃት ናይ ማይ ነፍሒ ዩኒቨርሲቲ ንቐይሮ ጀስት ዩኒቨርሲቲ ዝብል ሽም ንሃቦ it doesn't matter ዓለም ለኻዊ ሬኮግኒሽንስ አሚን እቲ ኮሌጅ ማይ ነፍሒ ሞር ካብቲ ኣስመራ ዩኒቨርሲቲ ዝበልፅ ይመስል ክትሪኦ ከለካ ኢንፍራስትራክቸር ናቱን ገለን ስለዚ ዩኒቨርሲቲ ንክትገብሮ ሬኮግኒሽን ምናልባት ምስ ገለ ኢንስቲትዩሽን ተዘራሪብካ ክግበር ዝኽእል ኸውን አይ ዶንት ኖ ማች ባሪት በት እቲ ኣብዚ ክትሪኦ ከለካ ዝገብርዎ እዚኣቶም ስለዝኣከብዎ ይመራ ብዙሕ ግዜ ንሰምዖ ዘረባ እዚ ካልእ እንታይ ብለው 6 ፕሬዚደንታት ሕሊፍ ካብ 91 ክሳብ ሕጂ 6 ፕሬዚደንታት ጌራ ኣብ ኤርትራ ግን ፕሬዚደንት ሓደ እዩ ዘሎ ዝብል እዩ ወላቲ ወደብ ናትና እውን የወዳድርዎ ኣሎ ባፅዕ
150,000 ቶን ንዓመት ክንቀሳቀስ ከሎ እቲ ድማ 1.5 ሚልዮን ቶን የንቀሳቀስ ይብሉ ኣለዉ ኢንተርኔት የብላን ኤርትራ ትያቶም ኣለዎም ገለብለ ዝብል እዩ እዚ እጅ እንታይ እዩ ንኤርትራ ታርጌት ጌርካ ኤርትራ ሃገር ኣይኮነትን ንዝብል ካምፔይን ወላ እኳ ሃገራዊ ቴሌቭዥን ናቶም ተኣልዩ እንተለካቦ ብቲ ናቱ ፕሮፓጋንዳ መሽን ግን ነዚ ኩነታት እዚ ኣበርቲዖም ክሰርሕሉ ምዃኖም ኢና ንዛረብ ዘለና ስለዚ የስ ብርግፅ ኤርትራ ብቐሊሉ ነዚኦም ድባንክ ክትገብሮም ትኽእል እያ ኣሲምፕል ዛ ኤርትራ እንተደልያ ባይቶ ኮሌክት ጌራ ክትገብሮ ትኽእል እያ ከምዚ ስራት ኣይትፈጠን እያ ዝብሎ ዝነበሩ ሰባት ፈቲሓ ክትቅይሮ ዝኻለት ኢንተርኔት ከተታታቱ ኤርትራ እንተደልያ ዝኽልክላ ሓይሊ ክህሉ ይኮነን ስለዚ ኩሉ እቲ ዝደልዩ ኤቲኤም የብላን ገለመለ ዝበሃል ዘሎ የብላን ስለዘይ ጀመረቶ እንተጀሚራቶ ግን ኩሉ ነገር ክእለ ዝኽእል እዩ ብዝኾነ ኣብዚ ነጥብታት እዚ ኤርትራ ኣልርቤት ወላ እውን ንሕና ከም ሃገራውያን ብዙሕ ምድሆታት ነዚ ዲባንክ ኣብ ምግባር ነዚ ቻለንጅ ኣብ ምግባር ገጀፍ ስራሕ ይፅበየና ከም ዘሎ ኢና ከነፍልጥ ንደሊ ካልእ ነቲ ስቕታ ቁርብ ስቕ ኢሉ ዝቐነየ መልሲ ዝሃበ ድማ ስምዕዎ ኣብዚ benefit, but for America's benefit as well. Okay, one last question, because now you have to go. Somaliland. I had to look it up on the map. You have recognized Somaliland. You were the first nation to do so. Now that I know where it is, I studied a little history for it, but why? What provoked that and the timing? Well, Somaliland has 6 million citizens, moderate Muslims. They want to join the Abraham Accords, and I think that's very good. They are Democrats. They've had elections. The rest of Somalia, which is hodgepodge, has had al-Shabaab terrorists there. Never had elections since for, I don't know, for decades. Got a lot of terrorists coming there. So why not support democratic, moderate country, Muslim country that wants to join the Abraham Accords? ከም ትሪእዎ ዘለኹም ሶማሊላንድ ሞደሬት ዝኾኑ ኣስላም እዮም ስለዚ ንዓታቶም ምድጋፍ ክሳዕ ክንዱ ሕማቕ ኣይምኾነን ዝመስል ዘረባ እዩ ዝዛረብ ዘሎ ብልቲ ነተንያሁ ኣብ ኣሜሪካ ኣብ ዝዞረሉ ዘሎ ዝገበሮ መግለፂ እዩ ብግምጣሉ ዓለም ኣብ ጎኒ ሶማልያ ከም ዘላ እዩ ዝንገር ሓደ ካብኡ ለንቀነ ኣብቲ ሴኪሪቲ ካውንስል ናይ ፈረንሳ ሓደ ካብቲ ደገፍቲ ናይዚ እስራኤል ዝበልዎ ስምዕዎ ኣብዚ Chiari for that briefing. France recalls its commitment to the unity, territorial integrity and the sovereignty of Somalia in accordance with the United Nations Charter. France welcomes the recent renewals of the sanctions regime targeting the terrorist group Al-Shabaab and the mandates of the ብሓፈሻ ፈረንሳይ ይኹን ዩኬ ብምሎም ዓበይቲ ሃገራት ንልኡላውነትን ግዛታዊ ሓድነትን ናይ ሶማልያ ከም ዝድግፉን እስራኤል ዝገበረቶ ድማ ወላ እውን ብሽማ ጠቂሶም እስራኤል እንተደይኮነኑ ነቲ ዓለም ለኻዊ ሕጊ ንድግፍ እንድሕር ኢልካ ኦልሬዲ እቲ ኩነታት ንፁር እዩ ሓንቲ ፅብቕቲ ሪፖርት ካብ ኤርትራ ዝተበገሰት ነይራ ንሽተይ ንዓ ፅማቕ ሰሚዕና ክንሰግር ስምዑ ኣብዚ ኣባል ባይቶ ፀጥታ ውድብ ሕብራት ሃገራት ነቲ እስራኤል ንሶማሊላንድ ከም ሃገር ወግዓዊ ኣፍልጦ ንምሃብ ዝወሰደቶ ስግምቲ ብትሪ ኮንነንኦም እቲ ባይቶ ትማሊ 29 ታሕሳስ ኣብ ዘካየደ ሕጡፅ ኣኼባ ኣባላት እቲ ስጉምቲ ንኣህጉራዊ ሕጊ ዝጥሕስን ንርግኣት ሶማልያ ዝዘርግን ምዃኑ ብምጥቃስ ተቃዊመንኦም ኣሜሪካ ፖሊሲኣ ኣብ ጉዳይ ሶማልያ ከም ዘይተቐየረ እኳ እንተገለጸት እስራኤል ዝወሰደቶ ስጉምቲ ከም ዘየኾነና ኣነፂራ ኣምባሳደር ሶማልያ ኣብ ውድብ ሕብራት ሃገራት ኣብ ዝሃቦ መግለፂ እስራኤል ዝወሰደቶ ስጉምቲ ንሶማልያ ጥራይ ዘይኮነ ንፀጥታን ርግኣትን ዞባ ቀርኒ ኣፍሪቃ ኣብ ሓደጋ ዝእቱ ምዃኑ ብምጥቃስ ብኣግኡ ክዕገት ፀዊዑ እቲ ስጉምቲ እስራኤል ንፍልስጤማውያን ብሓይሊ ናብ ሶማልያ ንምግዓዝ ዘለዋ ውጥን ንምስማር ዝተኣልመ ምዃኑ ኣምባሳደር ሶማልያ ወቂሱ ሕብረት ኣፍሪቃን ማሕበር ሃገራት ዓረብን እውን ነቲ እስራኤል ወሰደቶ ስጉምቲ ብትሪ ኮኒኖሞዮም እስራኤል ኣብ 1991 ብበይናዊ ውሳነ ናጽነታ ንዝኣወጀት እንተኾነ ኣህጉራዊ ተፈላጥነት ዘይረኸበት ሶማሊላንድ ከም ሃገር ብወግዒ ኣፍልጦ ዝሃበት ናይ ፈለማ ሃገር እያ ኦኬ ከም ዝትሪእዎ ዘለኹም ናይ ኤርትራ ዝተዋህበ መግለፂ ነይሩ ነቲ ኩነታት ማለት እዩ ሕጂ ብኻልእ መንገዲ ናብ ሓደ ኣብ ዞባና ብቕልጡፍ كسافع زل زل حيلي درو سراور سديد زل دزقر. Turkish President Recep Tayyip Erdogan has described Israel's recognition of Somaliland as illegitimate and destabilizing for the region. He made the statement during a visit to Istanbul by Somalia's President Hassan Sheikh Mohammed. The two leaders have been discussing Israel's decision to support the breakaway region.
Preserving the unity and integrity of Somalia under all circumstances is a priority for us. Israel's decision to recognize Somaliland is illegitimate and unacceptable. The Netanyahu government has the blood of 71,000 of our Palestinian brothers and sisters on its hands, and now they're trying to destabilize the Horn of Africa as well, after its attacks on Gaza, Lebanon, Yemen, Iran, Qatar. كم تريد لهم ناي إردوان ملحس قا أقدر أسيتيا بملحس درجة كل جزء عمونجو أبغن وتعاطى تومس بلايو تكبارات تجن كل جزء أبغني وتعاطى دوز بلا يكونن أمنا مسربحو زقاية سبي وحما هنا يكونن هجرات مسربحان كقاية نبوريو زخانة منقسي زخانة مرحنا هجر قدام يتلو خناتو ربحنا يتهجريو ስለዚ ንረብሓናቱ ኣመና ዝጓየን ምስ ሰይጣን ኮላ ክሰርሕ ዝደሊ ሰብ ምዃኑ ይናሪና ዘለና ሶማልያ ድማ ተቐላጢፋ ትገብሮ ዋላ ምስቲ ኩሉ ፍራጅልቲ ናታ ምስቲ ኩሉ ሰንኮፍ ዝኾነት ሃገር እናበልና ከለና እንታይ ግን ይኽእሉ ሓንቲ ተሪኻዮም ተጓይኻ ሓገዝ ምድላይ እዚያ ይኽእል እዩ ሓሰን ሼክ ምስ ኩሉ ደኣ ንፁር ዝኾነ መርገፂ የብሎም ምስ ግብፂ ንኣብነት ሕጂ ኣበይ ኣሎ ከቢድ እዩ በቃ ከምዚ ልክዕ ኣብ መወዳእቱ ናበይ ከም ዝወድቕ ኣይፍለጥን እዩ ሰብኣይ مس جبت صبغ ديل غيرنا تبعله مس عبي تعريق كاب عب انتاي كركب زدلي I don't know من الباتنا بعب زخيد زلو بإمارات سلة دفاديو تركض ما كميت دليونيا حتى حوس كز بلاي تركض ناب كتر يخي نابتي خير يجي يس نهاجرون ربحي زخيد كتبل تخلي خاجن اتي ربحاتات دقراج او عبيت حيلتات حيزو زخيد زلو قرب كبد زباله كونتات زلو بحفش هاجن تركي ام disputed أما غاديش كهون كله أبت فدرال منقص كهون كله مودادر تيابلا زعبي يتصلوا زلوا أبتي ناي ما غاديش زلوا منقصي تركيا دما ولا ونتي سفيع جماعة بحري ناي سوماليا مس منقصتي مس فدرال منقص ديل جيرا زلا نسا سلزي تركني سومالي لان مس سوماليا أقدي ما كميت حلف الله هجريا زي دما إسرائيل في سومالي لان ممتع حدا كابتي ني تركي كاونتر نمكبار مخانوني زنجر خلاص زراربا تركي more aggressively كتنقساقس أب قداينا السودان يكون أبتك بابيناون كتملالس كم تغل بزحاتون أب السودان أبتك بحر كتركب كم تغل نويت في النيران دي حجيك انت زبالة تعدل على اللواي بحلالو مغنياتو راشا متيا أب زوانزي نتي سراويتنا السودان كم تزدل له أب قلنا دويلة لنا إمارات حيلي كاونتر نخقبر كتحقوزات تخليها زبل ابنتي مغنياتو راشا overstretched أبتكوينات زلاتو أمنا تزرقي حصل زلا كلايون راشا متيا أنصار إمارات جدف إنفستمنت خجبرة يتخلني معناته إمارات مس راشا عبدي اللي سلوا درجة بزح ناي بيزنس موافرنا توم كويناس لزلا أنصار إمارات تريج زخنا مرجع كوسد غلي بوتين كتب الكبيدي وقمت قالوا تركي ربحاناتو مسنا إمارات الجراج أنا غني مثل زلوا أب سوماليا قاتي موزلو كنا تاتيرو له حجر ما أب السودان كمون أب ليبيا أب سلستيو تجراجو أب سوريا وكلاي سلزي مور نسو أب قداي ناي من خاطب له ناي زي أب قداي ناي سوماليا يكون ناي السودان تركي مور كنك أساقز غل مخانو يزن الجرزلو سلزي من البعض أنا كم ناتيريتو ولا منكسير تراون تخونه مس تركي زمدنا كم محايش اتزبالت مدرق حجي بهلايان تزبالت because السودان كحجزون تحرو خينهم بزي حجزنا إيرترا نيتركون بينو كم صوص خلنا جريلا we all know this سعودية تاتوكو قبت تات قالوا كوي حجزون لو يمزبال كتركو حنت جيتات يا حنت نفريت سعان قالت يا قالوا كوي بال جنزبون يبوا لو كوي بالي قل وتصيد كم تأكدني كم إيرترا practical يكون تسويتي help coordinated تخوينو قن إيرترا خد خلنا يسلت أنا زين توم ده سلتونو زلونا إيرترا more advanced weapons يبكا كسلتونو هم زغول دك تجبر بزوج جبر يخلي سلزي إيرترا أبتي زوريا أبتو كنتات تكسب زلا مور مزياتهم دبلوماسي كتم عراريو اللي تبغي مس تركض ما تبغي زمنا مقبار ولا قا شفت زلو ما راح تخوني who cares إيرترا نفسها زخالة هجر سلزغونت نتو كنتات كنت كملت خليها ناو حجين من إيرترا يتم خروني خاطولو نسبات نقوم دلهم يرداني من إيرترا ناي ناتنا channel كوفي لزري كونه نسبة إيرترا أنا نزارب زلنا هنياتو نسبة إيرترا ريتو ناتنا نبوس لزلنا يمر من إيرترا خنا مخرين لا يكون عندنا بحفشة أنا ببانا بوليتيكا نتزمت ولا دودما كم يجركا شركة نتات حدا جزية بعلوم يوم دسروح الكون نسخات رايكون كان تصرحهم مدرخ يصرحهم أبكلم مدرخ زوم حجي إيرترا عدل كتجبر مسوم كسرح تخيل يعني لون زلنا أي كالين يرم مسوم كسرح أبكلم مدرخ معناته إيرترا أتراكتيف عينا برتنا عتاتو حجيجن أنت مدرخ يكاير سلزلو إيرترا زبالة كونديشنز
ይመጽእ ከም ዘሎ ኢና ንርኢ ዘለና so again this is another a very good opportunity ኤርትራ ድማ ካፒታላይዝ ክትገብሮ ክትክእል ኣለዋ ንስገራብታ ካልአይታ ሃገር የጂዲፒዋን 50% ያህል ገቢ ከኢትዮጵያ የምታገኘዋ ጅቡቲ በቀን 20 ሚሊዮን ሊትር ወይንም 20 ሺህ ኪዩቢክ ሜትር ንጹህ የመጠጥ ውሃ ከኢትዮጵያ የሚሄድላት ጅቡቲ 80 ሜጋዋት የኤሌክትሪክ ኃይል ከኢትዮጵያ የምታገኘው ጅቡቲ ከላይም ከታችም ያሉ ኤርትራና ሶማሊላንድ በእጃቸው ያሉ ወደቦችን የተጠቀሙ እንዳለና ከኢትዮጵያ ውጪ ወደቧን የሚጠቀም ሀገር እንደሌለ ያወቀች ኢትዮጵያን ታርጌት አድርጎ ሌላ አካል የታጁራን ወደብ እንዲያለማ አሳልፋ የሰጠችው ከም ትሪኦም ዘለኹም ኢትዮጵያ ንኤርትራ እኳ ስለ ዝፀልዋ ብዙሕ ክትዛረበሎም ትኽእል ኢኻ ብጉዳይ ናይ ጅቡቲ ዝክትገብሮም ዘላ ግን ፈፂሙ ይክዋሓጠሎም ዘይከኣለ ጅቡቲ እዚ ኩሉ ካባና ረብሓ ትረክብ ሃገር ክነሳ ከመይ ጌራ ንዓና ከምዚ ጌራ ክፀፍዓና ደፊራ እዮም ዝብሉ ዘለዉ ገርም ገበረትኩም እንዲ ትሕፅር ዝበለ መልሲ ብሓፈሻ ቁጠባና ተባዓብዩ ኣባና ዝምርኮስ ዝስተ ማይ ካባና ትወስድ ኤሌክትሪክ ካባና ትወስድ ለሉ ኩሉ ድማ ንግድናትና ተቆፃፀረት ሞኖፖሊ ወይ ከዓ ቁፅፅር ናይ ንግዲ ናይ ኢትዮጵያ ብምግባር ብዙሕ ረብሓ ትግሕጥ ዘላ ጅቡቲ ሲ ከመይ ጌራ ምስ ግብፂ ከምኡ ድማ ምስ ስዑድያ ዓበይቲ ዲልስ ንዓና ገዲፋ ክትገብር ክኢላ እዮም ዝብሉ ዘለዉ እቲ መልሲ ምናልባት ፖለቲካ እናብባ ከሸግሮም ይኽእል ኸውን እዩ ግን ኣብ መንጎ ቁጠባን ድሕነትን መጀመርያ ሃገራት ድሕነት እየን ተቐድማ ሲምፕል ገንዘብ ረብሓ ዲኻ ትርኢ ዋላ ድሕነትካ ትርኢ እንድሕር ኢልዎም ካብ ንኣብነት ሓደ ሰብሲ 10 ሚልዮን ክበካ እንድሕር ኢልካ 100 ሚልዮን ክበካ ይብላካ ሕራይ እንታይ ከትበ ንስኻ እንድሕር ኢልካ ፅባሕ ክትመውት እንድሕር ኢልካ 100 ሚልዮን ኣይኮነ 200 ሚልዮን ዝቕበል ሰብ ክህሉ ይኽእል እዩ ንደቀይ ክኸውን እንድሕር ኢሎም ንደቅኻ ክኸውን ኢሉ ዝመውት ኣይምተሳንን ብሓፈሻ ግን ንስኻ እንተለኻ ጥራይ ሃብትን ሽርክነትን ዝሰርሕ ድሕነት ቀዳምነት እዩ ዝወሃቦ ኤርትራ ድማ ምስ ኢትዮጵያ ወላ እውን እትትብልዎ ሽርክነት ደገለዶ ንድሕነትና ንልኡላውነትና ንግዛታዊ ሓድነትና ኣብ ምልክት ሕቶ ዝእትቶ ኮይኑ then the whole thing is ውፅኢት የብሉን ስለዚ ጅቡቲ ሃገራዊ ድሕነታ ቀዳምነት ስለትህብ ዘላ እንኮላይ ዝኩሉ ረብሓ ዘለዋ ክነሳ ምስተን ካልኦት ሃገራት ዲል ክትገብር ክኢላ ኢትዮጵያውያን ድማ ክዋሓጠሎም ኣይከኣሉን maybe you don't understand ፖለቲካ ብኸመይ ከም ዝስራሕ እቲ ስኻ ባህቱ ትረኽቦ ደላ ኣብ መወዳእታ ንህላውያን ንድሕነታን ዘስግኦ ትሕር ኮይኑ ትመራሒ ወይ እውን ሃገር ንድሕነቶም ቀዳምነት ዝህብ ስጉምቲ ክገብሩ ዘገርም ነገር የብሉን that's very obvious ንቐፅል በቀጠናው ብሔራዊ ጥቅሟን ማስጠበቅ ላይ የዲፕሎማሲው ጉዞ ምን ይመስላል? ሌላኛው በአባላቱ የተነሳ ጥያቄም ነበር። በአሁኑ ጊዜ ኢትዮጵያ ከጎረቤት ሀገራት ጋር ያላች ግንኙነት እንዴት መግለጽ ይቻላል? ኢትዮጵያ ከጎረቤቶቿ ጋር ያላትን ዲፕሎማሲ በማጠናከር የጋራ ተጠቃሚነትን ለማረጋገጥ ቆመው ዲፕሎማሲያዊ ግንኙነት ቻችን ጋር ያለን ግንኙነት ከአብዛኞቹ ጋር ጥሩ የሚባል ግንኙነት ነው ማለት ፈልጋለሁ። ይህንን በመሰረተ ልማት ለማስተሳሰር ለማጠናከር ደግሞ የተጀመሩ ስራዎች ይቀጥላሉ። በተለይ በኤሌክትሪክ፣ በመንገድ፣ በባቡር የሚደረጉ ትስስሮች በዘላ ሕጂ ከም ትሪእዎ ዘለኹም ኢትዮጵያ ምስ ጎረባብታ ዘለዋ ዝምድና እንታይ ይመስል ንዝብል ተሓቲቱ ክምልስ ከሎ ኢትዮጵያ ምስ ጎረባብታ ፅቡቅ ዝምድና ከም ዘለዋ እዩ ክገልጽ ዝፍትን ዘሎ ግን ብሓፈሻ ኢትዮጵያ ምስ ጎረባብታ ፅቡቅ ዝምድና ኣለዋ ድዩ ኣብዚ እዋን እዚ ክንብል ከዓ ንኽእል ንሕና ኢትዮጵያ ምስ ኣይኖት ጎረባብታ እዩ ፅቡቅ ዝምድና ዘለዋ እንድሕር ኢልካ እዚ እንዲ እቲ ቀርኒ ኣፍሪቃ ዝበሃል ዘሎ መጀመርያ ኢትዮጵያ ምስ ሱዳን ኣብ ኣዝዩ ከቢድ ኩነታት ኣላ ጥራይ ደይኮነሲ ኩናት ክጅምር ከም ዝኽእል መጠንቀቕታ ድሮ ተዋሂቦም ኣሎ እቲ መጠንቀቕታ ድማ ካበይ ዝመፅእ ዘሎ ኣብ ቤንሻንጉል ዝበሃል ዞባ ንአርኤስኤፍ መሰልጠኒ ክኸውን ዝኽእል ንኢማራት ኣለቂሓ ከም ዘላን ኣፅዋር ኣብያ ከም ዘሎን እዚ ድማ ኢማራት ካብኡ ሰባት ቆፂሩ ድዩ ካልእ ገይሩ ሎጂስቲክስ ገይሩ ኣፅዋር ኢትዩ ቀጥታዊ መጥቃዕቲ ክፍኑ ከም ዝኽእልን ስለዚ እዚ ማዓስከር ተደላዲሉ ንኩናት ድልውነት ከይሃለዎ ከሎ ስጉምቲ ክንወስድ ኣለና ዝብል ኩነታት ኢና ንርኢ ዘለና እዚ ናይ ቤንሻንጉል ዝበሃል ዘሎ ማዓስከር ናይ ሱዳን ንኤርትራውን ብቐጥታ ዝትንክፍ እዩ ስለዚ ንፋኖን ብቐጥታ ዝትንክፍ እዩ ንሱዳን ጥራይ ኣይኮነን ሓደጋ ንኩሉ ሓደጋ ስለ ዝኾነ ቀጥታዊ ስጉምቲ ክውሰደሉ ከም ዝኽእል እዩ ዝንገር ዘሎ ዋላ ግብፂ እውን ከምኡ እያ ትርእዮ ዘላ ስለዚ ኣብቲ ጉዳይ እዚ ምስ ሱዳን ዘለዎም ዝምድና ሕማቕ እንተነይሩ ናብ ዝበኣሰ ይኸይድ ከም ዘሎ ምስ ሶማልያ ዘለዎም ኩነታት ወል
ናይ ሶማልያ መራሒ ስለ ንሪኦ ዘለና ግን ኣብ 2026 ድማ ምርጫ ክህልዎም እዩ ኣብ 2026 27 ምርጫ ክህልዎም እዩ ስለዚ ሓሰን ሼክ ክእለ እንድሕር ክኢሉ እንታይ ክኸውን እዩ እቲ ኩነታት ዝምድና ናቶም ዊዶን ነው ምስ ጅቡቲ እዚ ክንዛረበሉን ክንሰምዖን ፀናሕና እዩ ምስ ደቡብ ሱዳን ኣብ ከቢድ ቀውሲ ዘላ ሃገር እያ ስለዚ ደቡብ ሱዳን ዝለዓለ ገንዘብ ዝሓዘ ኣብ ጎኑ ከሰልፋ ዝኽእል ሃገር እያ ኣብዚ እዋን እዚ ምክንያቱ ዲፕ ዝኾነ ክራይሲስ ስለ ዘለዎም I think ንኢትዮጵያ ቻሌንጅ ክገብሩ ዝኽእሉ ኣይመስለንን ኬንያ yes ዝምድና ኣለዎም ግን still there are many things which are not clear ምስ ኤርትራ ኣብ ዲቕ ዝበለ ናይ ኩናት ምጉርፋት ከም ዘለና ኢና ንርኢ ዘለና ኣትሊስት ብወገንና እኳ ከም እንተዘይበልና ብወገኖም ናብ ኩናት ዝእንፍት ኩነታት ኢና ንርኢ ዘለና ዋላ እኳ ኣብ መወዳእታ ናይዚ ዓመት ልክዕ ናይ ዓመት መብፅዑ ዝነበረ ይመስል 2015 ክጅምር ከሎ ብኤርትራ ፈኸራ ምስ ጀመረ እንድዩ ሕጂ ግን መብፅዓ ናቱ ናይ ዓመት ናይ 2015 ዝወደ ይመስል ናይ 2016 መብፅዓ ናቱ ለንቀና ክንፅበ ኢና ምክንያቱ ኣብይ ኣሕመድ ኣብ 2024 ዕለት 1 ወርሒ 1 2024 እቲ MOU ዝበሃል ናይ ሶማሊላንድ ዝፈርመሉ እዩ 2024 ንምልእቲ ዓመት ድማ ሶማልያ ክብሉ ሓጊዮም ኣብ ዲሰምበር ወርሒ 12 ድማ ኣብ ቱርኪ ከይዱ ኣብ አንካራ ተፈራሪሙ ወዲዋ ልክዕ ድማ ናብ ኤርትራ ቀይርዋ ኣጀንዳ ሓሰብ ኤርትራ ገለገለ ተባሂሉ ከም ትሪእዎ ዘለኹም ሕጂ ድማ እታ ነገር ናቃሓመት ትኸይድ ኣላ 2016 I don't know ናብ ኬንያ ገጾም ድዮም ከምኡ ክብሉ ወይስ ካልእ ከም ሶማሊላንድ ካልእ ቦታ ጁባላንድ ድዮም ክብሉ ፑንትላንድ ድዮም ክብሉ ውልሲ እንታይ ክብሉ ከም ዝኽእሉ ወይስ ተመሊሶም እዮም ዓሰብ ክብሉ ወይስ ባፅዕዮም ክቕይሩ ወይስ ፖርት ሱዳን እዮም ክብሉ ውልሲ ስለዚ ኣብቲ እዋን እዚ ኣብይ ኣሕመድ ዝመርኦ ዘሎ ስርዓት እንታይ ዓይነት ኣካይዳ ኣለዎ ኣብቲ ቅረባብቲ እንድሕር ኢልካ ፈፂምካ መትሓዚ ዘይብሉ ናይ ካልእ ሃገራት ዝምነ ንካልኦት ሃገራት ወሪሩ ክወስድ ዝኽእል ሽርክነት ዳይ ዝበሃል እምበር ናይ ሽርክነት ኣንፈት ዘይብሉ ናብ ተህዲድን ናብ ፈኸራን ናብ ትዕቢትን ዝኸደ ንኩሉ ብቕልፂ ክፈትሕ ከም ዝኽእል እዚ ከዓ ኣብ ውሽጢ ዓዱ ገጅፍ ዝኾነ ፀገም እናሃለዎ ከሎ ሽግርን ፀገምን እናሃለዎ ከሎ ሞር ናይ ደገ ኤክስተርናላይዝ ዝኾነ ፀገማት እናፈጠረ ብፍላይ ንኤርትራ ድማ ከም ሓንቲ ዓባይ ኣጀንዳ ናይዚ ኩሉ ንብሎ ዘለና ድምር ድማ ግብፂ ምስ ኩሎም ምስ ሱዳን ግብፂ ምስ ኤርትራ ግብፂ ምስ ጅቡቲ ግብፂ ምስ ሶማልያ ግብፂ እንኳላይ ምስ ደቡብ ሱዳን ግብፂ ኣብ ኩሉ እያ ዘላ ግብፂ ስለዚ ተኸርዲና ተዓፊና ተሸፊና ዝብል ዘረባ ድማ ካብኡ ድመፅእ ኣገይን ኤርትራ ነዛ ሕጂ 2015 ዝገበረቶ ናይ ዲፕሎማሲ ተበግሶታት ኣብ 2026 መመሊሳ ናብ ኮንክሪት ዝኾነ ጭቡጥ ዝኾነ ዲልስ ክቕየር እዩ ትምኒትና ምክንያቱ ኣብ 2015 ሓያል ዝኾነ ማስተርፉል ዝኾነ ዲፕሎማሲ ተኻይዱ ምስ ግብፂ ዝተገበረ ምስ ሱዳን ዝተገበረ ምስ ስዑድያ ዝተገበረ ናይ ብሓቂ ኣብ ከባቢና ቀላሲ ዝኾነ ምንቅስቃሳት ተገይሩ ምስ ሶማልያ ዝነበረና ተዳኺሙ ምስ ሶማልያ ዝነበረና ዝምድና ብምድኻሙ ዝጓሃዮ ሰብ የለን ትፅቡቕ ነገር ድማ ወላ ሶማልያ ጠሊሞም ተመሰለና ኤርትራ ግን ዝኾነት ሕማቕ ነገር ኣይተዛረቡን ኣንጻር ሶማልያ ሲስ ጉድ እቲ ማዓፆ ክፉት ገዲፎም ኣለዉ እቲ ቢንቶሲ ከም ዘለዎ ገዲፎሞ ኣይቃፀልዎን ስለዚ ምስ ሶማልያ እውን ፅቡቕ ዝምድና ምስ ጅቡቲ ደሪስ ናይ ጅቡቲ መራሒ ምስ ኤርትራ ፀገም ከም ዘይብሉ ንፈልጥ ኢና ኣብዚ እዋን እዚ ነቲ ዝምድና ንክፈትሖ ግን ኣይደልን እዩ ስለምንታይ ኤርትራ ሞር ተቐባልነት ክትረክብ ኣብ ቀርኒ ኣፍሪካ ኣይርብሖን እዩ ንጅቡቲ ናይ ጅቡቲ መራሒ ኩሉ ግዜ ኤርትራ ከም ዘላቶ ክትከውን እዩ ዝደሊ ከምዚ ምስ ካልኦት ሽርክነት ዘይብላ ምክንያቱ ናይ ኩሉ እቲ ቀርኒ ኣፍሪካ ረብሓ ዝበልዖ ዘሎ ስለ ዝኾነ ኣይ ቲንክ እቲ ናይ ጅቡቲ መራሒ ከብዱ ዝገደፈው ምሶንኩ እዩ ዝመስለኒ ብዙሕ ረብሓታት ናይ ኩሉ ኣኻኺቡ ይበልዕ ስለ ዘሎ ወል ኣብ ሎንግ ተርም ግን ቀሊል ክኸውን ከም ዘይኮነ ኢና ንርኢ ዘለና ኢትዮጵያ ግን ናይ መወዳእታ በዚያ ገና ንውድእ በደመ ነፍስ የሚንቀሳቀስ እንትን ነው። ጅቡቲንም አንጣልኝ እነሱ ወዳጅ ስለሆኑ ብዙ ሳንተች ቆይተናል እስካሁን። ዝርዝር ግን መንግስት አሰራራቸውን ብታይ ቤተሰባዊ ስልጣን አከፋፈሉን ያለውን ዝርክርክነትና ኮራፕሽንና ኒፖቲዝም እንደውኛ ወንድም ህዝብ ስለሆን የሰው ገበናን በባህላችን መሸፈን ስለምንወድ እንጂ እውነት እንደው ይሰጣ ብንል ብዙ ነገር ማስጣት ይቻላል ስለነሱ ድክመት كم تريهم دلهم مزنتال كاجم يروم يمتم دبلومات بحالو نتم قربات حجرات نادخم كا بكا نزي زنتال نازنتال كا نزي تنكف ناتنكف كا نزي صرف ناتصرف كا يزخيات زلو وولسي اتكونتات نابي كبتصحيو بخمس من قدي انتاي كونا مودتا حبيرنا نريو ابكبابينا نزي مسل نشتكن If I comes to an end, it's time to look back. What were the defining events of this year? What shaped politics and lives? The answer, we say, is conflict. 2025 was dominated by lethal and often bloody wars.
You had nuclear powers in the mix. You had rogue regimes justifying their tag. You had ceasefires that broke down in months. And most importantly, you had a steep human toll. እስራኤል ሓምሽተን ኣብ ትውዳኣሉ ዘላ ግዜ ከመይ ዝበለት ዓመት ነይራ እንድሕሪ ኢልና ብዓይኑ ኩናት ወይ እውን ብመንፅር ኩናት ክትሪኦ ከለካ እታ ዝኸበደትን ብዙሕ ሂወት ሰብ ዝሃለቀላ ዓመት እውን ገለ ካብተን ዝበዝሐ እኳ እንተደይበልና ብዙሕ ሂወት ሰብ ዝሃለቀላ ዓመት እያ ክትብላ ትኽእል ስለዚ ከባቢ ናብ 1 ቢልዮን ዝፅጋዕ ህዝቢ ዓለም ብኩናትን ወረ ኩናትን ዝናወፀሉ ዘሎ ዓመት እዩ ነይሩ ስለዚ ከም ትሪእዎ ዘለኹም ብዙሕ ሰብ ዋጋ ዝኸፈለሉ እዩ ከም ትሪእዎ ዘለኹም ሲቪሊያን ስኪልድ ኣብቲ ኩናት ይኹን ተፃብኦታት ዝግበር ዘሎ ክሳብ ልዕሊ 240,000 ሰብ ከም ዝተቐትለ ኢና ንርኢ ዘለና ናው ኣብ ተፈላለዩ ሃገራት ተፈላለዩ ካልኩሌሽንስ ክትገብር ትኽእል ግን ከቢድ ዝኾነ ዋጋ ዝኽፈለሉ ዘሎ እዩ ካብዚኣቶም ኣብ በዓል ኣፍሪቃ ክኾን ከሎ ብብዙሕ መንገዲ ክትሪኦ ትኽእል ኢኻ ዲኣርሲ ኣሎ ሱዳን ኣሎ ኣብቲ ሳሕል ስቴትስ ዝበሃል ኣሎ ኢትዮጵያ ኣሎ ብዓብዩ ሶማልያ ክትብል ትኽእል ኣብ ኣፍሪቃ ማለት እዩ ኣብ ካልእ እውን ዝተፈላለዩ ፍላሽ ፖይንትስ ኣብ ብዙሕ ቦታታት ተራእዮም እዮም ስለዚ ዳርጋ እዛ ዓመት እዚኣ እቲ ዝዓበየ ኩናት ግን ኣብ ራሽያ ዩክሬን ክኸውን ከሎ እቲ ዝቕፅል ዘሎ ኩነታት ኣብ ራሽያ ስቲል ኣብ ከቢድ መድረኽ ከም ዘለዎ እዩ ዝንገር ዘሎ እዚ ከምዚ ኢሉ እናሃለዎ ከሎ ናይ ሰላም መንፈስ ድማ ተተበጊሱ ዝቁፀ እምበር ዝውዳእ ኣይረኣናን ናይ ቃዛ ንበሎ ናይ እስራኤል ንበሎ ናይ ካልእ ንበሎ ኩሉ ይብገስ ተስፋ ድማ ኣብ ከይተበገሰ ድማ ቅህም ክብል ንርኢ ማለት እዩ ኣብ መወዳእታ እንታይ ኢና ንርኢ ዘለና እንድሕሪ ኢልና ናይ እስራኤልን ናይ ኢራንን ኩናት ነይሩ ሕጂ እውን ካልኣይ ግዜ ክምለስ ከም ዝኽእል እዩ ዝንገር ዘሎ እቲ ኩናት ክምለስ ከም ዝኽእል ግምታት ኣሎ ኣብ 2026 ምናልባት ኩናት ኣሎ እንተኮይኑ ሓድሽ እስራኤልን ኢራን ደጊማ ክትሃርም ከም ትኽእል ለንቀነ ነተንያሁ ምስ ዶናልድ ትራምፕ ተራኺቡ ድሮ ብዛዕባ እቲ ብዙሕ ተዛሪቦም ከም ዘለዉ እዩ ዝንገር ዘሎ ካልእ ግዜ ከምፃልኩም እየ ተኽኢለ ብሓፈሻ እንታይ ኢና ንርኢ ዘለና ኩናትን ወረብ ኩናትን ዝኸበደላ ዓመት ከም ዝሓለፍና እዩ ኩናትን ወረብ ኩናትን ፖለቲካዊ ነውፅን ቁጠባዊ ነውፅን እንታይ ይፈጥር እንድሕሪ ኢልካ ድማ ፖለቲካ ናይ ሃገራት ይቕየር ብፍላይ ኣብ ዲሞክራሲ ሃገራት ንኣብነት Last summer, when supporters of the far right across Europe came together to hear prominent politicians speak of drastic cuts to immigration and a deeply conservative approach, it was part of what they called the Festival of Victory. Winning power has been Marine Le Pen's goal for decades. Now she believes. ብካልእ መንገዲ ድማ ፖለቲካ ናይ ኤውሮጳ ከምኡ ናይ ኣሜሪካ ዶናልድ ትራምፕን ማጋን ብምዕዋቱ ኣብ ኤውሮጳ ድማ ብተደጋጋሚ ናይ የማናይ ክንፊ ፖለቲካ እናዓብለለ ይመፅእ ከም ዘሎ የማናይ ክንፊ ፖለቲካ እናዓብለለ እንተመፅኡ ድማ ምናልባት ሓደ ነገር የዘክረና ካልኣይ ኩናት ዓለም ብዓብዩ ናይ የማናይ ክንፊ ፖለቲከኛታት በዓል ሂትለር ናዚ ዝመፅሉ ግዜ እውን ነይሩ መሰሎኒ ኣብ ጣልያን ኣብ ጃፓን ተመሳሳሊ ናይ ፋሽዝም ስለዚ ኣብ መወዳእታ እቲ ኩነታት ኩናትን ወረብ ኩናትን ናብ ካልእ ክኸይድ ከም ዝኽእል ዘንፍተሎ የማናይ ክንፊ ፖለቲካ ድማ ኣብ እስራኤል ትቐንዲ ኣኽራሪ የማናይ ክንፊ ፖለቲካ ከም ኣብ እስራኤል ዘሎ ሂወት ሰብ ዘይግድሶ እውን ናብኡ ደረጃ ክበፅሕ ይኽእል እዩ ስለዚ እዚኦም የማናይ ክንፊ ኮይኖም ከም ኣማራፂ ናብቲ ሃገራቶም ዝመፁ ዘለዉ ብጀካ ሃገሮም ናይ ካልእ ዘይገድሶም ከም መህደሚ ድማ ኩሉ ግዜ ንፀለምትን ንስደተኛታትን ታርጌት ምግባር ድማ ኣካል ናይ ፖለቲካዊ ስትራቴጂ ናቶም ዝኾነ እዩ ኣብ ፈረንሳ ከም ትሪእዋ ዘለኹም ማሪ ለፔን ትመርሖ ዘላ ፓርቲ ክኸውን ክኽእል እዩ ኣብ ናሽናል ራሊ ዝበሃል ማለት እዩ ኣብ ዓዲ እንግሊዝ ተረኸይትካ እቲ ሪፎርም ተባሂሉ ዝፍለጥ በዚ ኒል ፈራጅ ዝበሃል ዝምራሕ ዘሎ እዩ እዚኣቶም ድማ ብቐጥታ ምስ ኣሜሪካ በዓል ኢሎን ማስክን ካልእን ዝሕግዝዎም ዘለዉ እዮም ብፕላትፎርምታት ናቶም ድማ ፕሮሞት ዝገብርዎም ዘለዉ እዮም ኣብ ኤውሮጳ ኣብ ጀርመን ምስ ትኸይድ ኤኤፍዲ ዝበሃል ፓርቲ ክትወስድ ትኽእል ስለዚ ካብ ሃገር ናብ ሃገር እናሓየሉ ይመፁ ኣለዉ እዚኣቶም ተታዓዊቶም ድማ እቶም ካልኦት ድማ ደድሕሪዮም ክመፁ እዮም ኤኤፍዲ ዝበሃል ኣብ ጀርመን ኣብ ስዊስ ኦልሬዲ የማናይ ክንፊ ኤስፋፔ ዝበሃል ነዊሕ ግዜ ተዓዊቱሉ ኣብ ስዊድን እውን ከምኡ ሓያል እዩ ኣብ ኔዘርላንድስ ከምኡ ኣብ ዝቐረባ እኳ ዝተገበረ ምርጫ ቁርብ ቦትኦም ከሲሮም ከም ትማእከል ዝበሃል ተዓዊቱ ገለ መስለኒ ብዝኾነ የማናይ ክንፊ ፖለቲካ ኣብ ጣልያን ተመፂኻ ጆርጅ ሜሎኒ ዘላቱ ፓርቲ ማለት እዩ ብሓፈሻ እቲ ፖለቲካ ከመይ ኢሉ ይቀያየር ከም ዘሎ ንምግማቱ ዝኣክል ኢና ንገብር ዘለና የማናይ ክንፊ ፖለቲካ ይሕይል ኣሎ ድማ ንዓኻ ኣብ ኤውሮጳ ንዘለኻ ይኹን ኣብ ኣሜሪካ ዘለዉ እኳ ሕልፍ ዝበለ ስጉምታት ክወስዱ ካብ ዝጅምሩ ሓያል እዮም ገይሮም ስለዚ ልዑል ጥንቃቐ ዘድልዮ መድረክ ከም ዘለና ንምግንዛቡ ዝኣክል እየ ዝነግር ዘለዉ እዚኣ እስከ ክንሰማኻ Did Ukraine try to kill Vladimir Putin? That's the new flashpoint in the war. It's a claim that has shocked world capitals. It has derailed the peace talks and left experts scratching their heads.
I know it sounds too risky to be true, but Russia says it did happen, that Ukraine did indeed try to kill President Putin, and that too in the middle of intense peace negotiations. ዩክሬን ቭላድሚር ፑቲን ኣብ ገዝኡ ክቐትልዎ ከም ዝፈተኑ እዩ ዝዝረብ ዘሎ እዚ ድማ ዝዓበየ ናይ ምቁራፅ ናይ ተኽስን ናይ ሰላምን መስርሕ ዶናልድ ትራምፕ ኣብ ዘካይደሉ ዘሎ እዩ ስለዚ እዚ ብዙሕ ኣዛረባ ርእሲ ኮይኑ ዘሎ Now, the claim was made by Russia's foreign minister, Sergei Lavrov. He said Kiev fired 91 drones at Putin's house, 91 drones. Specifically, they targeted his residence in the Novgorod region, that's around 500 kilometers west of Moscow. Sergei Lavrov also says that all those drones were shot down. On the night of December 28th and 29th, the Kiev regime launched ሓፈሻ ከም ንሪኦ ዘለና ቭላድሚር ፑቲን ብሓያል ስለያ ናይ ዩክሬን ስለያ ገለ እዮም ዝብሉ ገሊኦም ቭላድሚር ፑቲን ንምቕታል ከም ዝተፈተነ እዩ ዝንገር ብብዝሒ ድሮናት ከም ዝተሰደደን ዶናልድ ትራምፕ ድማ በቲ ኩነታት እቲ ከም ተቆጥዐን እዩ ዝንገር ዘሎ ብሓፈሻ ኣብዚኣ ስምዑ Came out upbeat about a peace deal, but Russia says on the same night Ukraine launched this attack to kill Putin. If true, it's a mindless escalation. And that's a big if. Did Ukraine really try to bomb Putin? Kiev has rejected the claim. Here's what Zelensky is saying, and I'm quoting, "This alleged resident strike story is a complete fabrication intended to justify additional attacks against Ukraine, including Kiev, as well as Russia's own refusal to take necessary steps. Some drone debris or footage. I haven't seen any yet. Enough proof is on Russia. After all, they made the allegations, and they must prove it. They must prove. ብሓፈሻ እቲ ጉዳይ ንሓድሕዶም ኣብ ብርቱዕ ዝኾነ ነውፅእ ስለ ዘለዉ ብሓቂ ድዩ ንፑቲን ዩክሬን ከምኡ ፈተነ ገይሮምሉ ዝብል ዩክሬን ብዓብዩ ኣይገበርናን እዮም ዝብሉ ዘሎ ምክንያቱ እዚ ነገር ዝሓቂ እንድሕር ኮይኑ ዶናልድ ትራምፕ ንዩክሬን ቀሊል ስጉምቲ ክወስድ ዘላ ከም ዘይክእል ምክንያቱ ንሱ ነቲ ኩናት ክውድእ ንራሻ ክቋፅሮ ይክእልን እዩ ስለዚ ንራሻ ክእምን እዩ ዘለዎ ንራሻ ክእምን እናፈተነ ከሎ ኣብ ጣውላ ከምፅ እናፈተነ ከሎ እቲ ኣብ ኢዱ ዘሎ ዝበሃል እቲ ዘለንስኪ ከምዚ ዓይነት ፈተነ ክገብር ከሎ ከቢድ እዩ ክኸውን ብሓፈሻ ግን ቭላድሚር ፑቲን ሞር ፕሩፍ ክህብ ከም ዘለዎ እዩ ዝንገር ዘሎ እስከ ስምዑ You know who told me about it? President Putin told me about it. Early in the morning he said he was attacked. It's no good. It's no good. Don't forget, the Tomahawks. I stopped the Tomahawks. I didn't want that. Because we're talking about, it's a delicate period of time. This is not the right time. It's one thing to be offensive, because they're offensive. It's another thing to attack his house. It's not the right time to do any of that, and can't do it. ከም ንሪኦ ዘለና ብሓፈሻ እቲ ኩነታት ቭላድሚር ፑቲን ከም ዝነገሩ ኣብ ቴሌፎን ናቶም ዝተራኸቡሉ ቭላድሚር ፑቲን ከም ዝነገሮን ናይ ብሓቂ ዘይቅበሉ ምዃኑ እዩ ዶናልድ ትራምፕ ዛረብ ዘሎ ምክንያቱ የስ ኣብ ደ ኩናት ትዋግኡ ኣለኹም ግን ኣብ ገዙ ንኔጎሽት ዝገብር ዘሎ ክትቀትል ምፍታን ግን ግዜኡ ይኮነን እዚ ጉዳይ እዚ ዝብል ዘሎ ብካል ኣዘራርባ ቭላድሚር ፑቲን ከምኡ ንከይገብር እንታይ ይኽልክሎ ንዝብል ኣይደ ነው ሓፈሻ ናይ ዶናልድ ትራምፕ መርገፂ እውን ቁሩብ መሰንበዲ ነይሩ ህንዲ እውን እንተኾነ በቲ ጉዳይ እቲ መግለፂ ከም ዝሃበት እዩ ዝንገር ዘሎ ህንዲ ሞር ኣብ ጎኒ ራሻ ከም ዘላ ኣብዚ እዋን እዚ ኢና ንርኢ ዘለና ካልኦት ሃገራት እውን ተመሳሳሊ መግለፂ ከም በዓል ኢማራት እውን እንተኾነ ኣብ ልዕሊ መራሒ ዝተገበረ ከም ዝቃወሞ ዘሎ እዚ ከዓ ደገፍ ንቭላድሚር ፑቲን ንምሃብ ዝግበር ዘሎ ምዃኑ ኢና ንርኢ ዘለና ስቴትመንትስ ባይ ኤማራት ኢንዲያን ነዚ ከዓ ስለምንታይ ኣብ ጎኒ ራሻ ጠጠው ኢልኩም ተባሂሉ ድማ ዩክሬን ከዓ ይኸስስ ኣሎ ስለዚ እዚ ኩነታት እዚ ኣዝዩ ከቢድ ኩነታት ክኸውን ከም ዝኽእል ኢና ንርኢ ዘለና ብሓፈሻ ዶናልድ ትራምፕ ነዚ ኩነታት ክውድየ ይብላ ኣሎ ናይ ምውዳእ ኣንፈት ግን ይርአ የለን እዮም ዝብሉ ዘለዉ ሲምፕል ኣስ ዳት ካብዚ ቀፂልና ኢራን ድማ ናይ ክስለንቀነ ኣብ ኢራን ካ ሽግር ኣሎ ይብሉ ኣለዉ of Iran are angry. Currency has plunged to a record low. Inflation has continued to soar. And the country's economic situation is in complete shambles. As Iran's clerical regime looks the other way, large protests have broken out. Cities like Tehran, Isfahan, Shiraz and Mashhad have all witnessed massive protests on Monday. They were the biggest since 2022 when 22 years ኢራን ድማ ከም ትሪእዋ ዘለኹም ሓደ ዓበ ብድሆ ኣጋጢሞ ኣሎ ባጤራናታ ታሕቲ ወሪዱ ባጤራ ታሕቲ ወሪዱ ክትሰምዑ ከለኹም ንኢትዮጵያ ከጋጥሞ ዝኽእል ኩነታት ምዃኑ እዩ ዝንገር ዘሎ ኣብ ገለ ፖይንት በዚ ሕጂ ዘሎ ተቐፂሉ ስለዚ ባጤራ ናይቲ ሃገር ኣመና ፕላንጅ ታሕቲ ስለ ዝወረደ መናብሮ ተራ መናብሮ ኣዝዩ ከቢድ ስለ ዝኾነ ህዝቢ ናዕቢ ክገብር ከም ዝጀመረ እዩ ዝንገር ዘሎ እቲ ናዕቢ ድማ እስራኤል ለይቲ መዓልቲ እንትደልዮ ነተንያሁ ዝምነዮ ነገር እዩ ከም ንሪኦ ዘለና ኢራን ብገዳም ብካልእን ልባእ ጥፍዮምላ ስለ ዘለዉ እቲ ዝደልይዎ ዘለዉ ድማ
ህዝባዊ ምልዓዓል ነቲ ስርዓት ረጂም ቸንጅ ክገብረሎም እዮም ዝደልዩ ዘለዉ ወልሲ እዚ ኩነታት ዝናበይ ገፁ ክኸይድ ከም ዝኽእል እቲ ስርዓት ኩሉ ዝከኣሎ ክገብር ምዃኑ እዩ ዝንገር ዘሎ ግን ክሳብ ሕጂ ግን መፍትሒ ነቲ ዘሎ ኩነታት ክገብርሉ ይከኣሉ እውን ኣሜሪካን ካልኦት ሃገራትን ድማ ነዚ ኩነታት እዚ ብቐረባ ይከታተልዎ ከም ዘለዉ እዩ ዝንገር ወልሲ ናይ መወዳእታ በዚያ ናይ ቻይና ጌርና ክንውድእ China is turning up the heat on Taiwan. It's day 2 of their military drills, the largest and closest military drills targeting Taiwan. Beijing calls it Justice Mission 2025. Chinese forces have encircled Taiwan. They've mobilized warships, fighter jets and rocket forces. ቻይና ድማ ንታይዋን ከመይ ጌርካ ትወራ ኩሉ ግዜ ንግሆም ምሸትን ሰራዊት ናይ ቻይና ትሬኒንግ ዝገብራ ንሳያ ነዛ ታይዋን ትበሃል ደሴት ከመይ ጌርካ ብዘይ ብዝወሓደ ዋጋ እንተተኻይሉ ድማ ዝኾነ ዋጋውን ከይክፈልካ ጠጠው ከተብላ ትኽእል ካልእ ድማ ነቲ ሰራዊት ናይ ቻይና ሓደ ዓበ ምክንያት እዩ ኮይኑዎ ዘሎ ኩሉ ግዜ ኣብ ወታደራዊ ድልውነት ናቱ ኣክቲቭሊ ንክሳተፍ ምክንያቱ ወላ ሓንቲ ምክንያት ተዘይብልካ እቲ ንስኻ ትዳለወሉ ኩነታት ንፁር ኣይኮነ እዚኣቶም ግን ንፁር ዝኾነ ዕላማ ኣለዎም እቲ ዕላማ እቲ ድማ ንቻይና ዓብ ረብሓ ዘለዎ እዩ ታሪካዊ ምትእስሳር ዘለዎ እዩ ስለዚ ቻይና ገጅፍ ዝኾነ ቅልፅምናታ ትግትረሉ ምክንያት ኣለዋ ታይዋን ድማ ታደሴት ኩሉ ግዜ ኣብ ጎኒ ኣንጻር ኣብ ጎኒ ኣሜሪካ ኮይና ንቻይና ክትብድህ እያ ትፍትን ግን ከቢድ ዝኾነ ብድሆ እዩ ኣብ መወዳእታ ብዙሓት ከም ዝግምትዎ ቻይና ብኩናት ኣይኮነት ንታይዋን ክትሕዛ እስጀስ ንታይዋን ምውጋእ ኣብ ዘየዋፅኦም ደረጃ ምስኮኑ ይደምክብ እዮም እሱ እቲ ካልኩሌሽን ዘሎ ኣሜሪካ ድማ ንዑ ከተፍቅድ ኣይደልን እያ ዘላ ናይ ብሓቂ ተስፋን ተቆሪፃ ድማ ከምዛ ናይ ሶማሊላንድ ጌራ ንታይዋን ሃገር ክትኮኑ ፈትኑ ንሕና ድማ ኣፍልጦ ክንበክም ኢና ክብሎም እዮም እሳ እንተገይሮም ድማ ብወቅዒ እቲ ኩናት ምእዋጅ ክኸውን ማለት እዩ but this is a very tricky situation ግን ከም ዘለዎ ኣብ መንጎ ቻይናን እቲ ከባብን ዘሎ ኩነታት ኩሉ ግዜ ከም እናበርትዐ እዩ ዝኸይድ ናይ መወዳእታ በዚ ጌርና ክንውድእ And there are 4 things I need to do at the same time in order to achieve this. The first pillar for early retirement is growing my income. There's 2 ኣብዚ ዘበን እዚ ኣብ 45 ዓመትካ ጥሮታ ክትወፅእ ወይ እውን ካብ ስራሕ ጠጠው ክትብል ተደሊኻ እንታይ ክትገብር ኣለካ ዝብል ሕቶ እዩ ንግረ መንገድና ኣብ 15 ቻሌንጅ ናትኩም ኮይና ክትጥቀሙላ ኢለ ዝነግረኩም ዘለኹ 4 ነጥብታት ኣለዋ ንሳተን ድማ መጀመርያ ስራሕካ ኣብ ስራሕካ ደሞዝካ ከም ዝዓቢ ኢንካም ናትካ ከም ዝዓቢ ክትገብር ክትክእል ኣለካ እዚ ከዓ ዳብል ሽፍት ዲኻ ክሰርሕ ወይ እውን ስኪል ናትካ ዓቕሚ ናትካ ፍልጦ ናትካ ፍልጠት ናትካ ዕቢኻ ኣታዊታትካ ከም ዝዓቢ ምግባር ተደየለ ድማ ካልእ ተወሳኺ ሳይድ ሃስል ብልዎ ካልኣይ ተወሳኺ ስራሕ ፈጢርካ ኢንካም ናትካ ክትዕቢ ክትክእል ኣለካ ካልኣይ ድማ ስፐንዲንግ ኣታዊታትካ ትዕቢ በቲ ካልእ ድማ ወፃኢታትካ ድማ ብዝተኻለ መንገዲ ከተውሕደሉ ትኽእል መንገዲ ሳልሳይ ኢንቨስት ክትገብር ክትክእል ኣለካ ስለዚ ኣብ ዝተፈላለዩ ኢንቨስትመንትስ ኣብ ስቶክስ ክኸውን ይኽእል ኣብ ወርቂ ክኸውን ይኽእል ኣብ ሪል ስቴት ክኸውን ይኽእል ኣብ ክሪፕቶ ክኸውን ይኽእል ኣብ ቢትኮይን ኣብ ካልእ ማለት እዩ ኢንቨስት ክትገብር ኣለካ ብዘይ እሱ ቁጠባዊ ሓርነት ክትበፅሕ ኣይትኽእልን ኢኻ እታ ራብዒቲ ዝብልዋ ዘለዉ ድማ ማይንድሰት ርእስኻ ድማ ተሓሳስባኻ ትኽክል ስለዚ ብቁጠባ ንቅድሚት ክትመፅእ ተደሊኻ መጀመርያ ኣታዊታትካ ክትዕቢ ኣለካ ኣታዊ ዘይብልካ ኢንቨስት ክትገብር ኣይትኽእልና ኣታዊታትካ በይኑ ምዕባይ ድማ እኹል ኣይኮነን ወፃኢታትካ ክትቆፃፀር ኣለካ ወፃኢታትካ ከተጉድል ክትክእል ኣለካ ሳልሳይ ድማ ካብ ኣታዊታትካ ወፃኢታትካ ምሳለኻ እተረፈ ገንዘብ ኣብ ባንኪ ኮፍ ምባሉ ለውጢ ይምፅኣልካን እዩ ኢንቨስት ክትገብሮ ክትመሃር ኣለካ ክትፈልጥ ክትክእል ኣለካ ብውሑስ መንገዲ ብቁርጡ መንገዲ ክትገብሮ ኣለካ ኣተሓሳስባኻ ድማ ኩሉ ግዜ ናይ ዕቤት ኣተሓሳስባ ናይ ፋይናንስ ኣተሓሳስባ ክትዕቢ ክትክእል ኣለካ ነዚ ፕሮግራማት እዚ ነዚ መደብ እዚ ኩሉ ግዜ ናብዚ ቻነልና ንዛረበሉ ንምህሮ ንዑ ክትጥቀመሉ ድማ ንዕድመኩም ኣብ ሂወትኩም ለውጢ ክትገብሩ ብቁጠባ እንተኮይኑ ድማ ትክክለኛ ፕላን ክህልወኩም ኣለዎ እናበልና ናይ ሎሚ ነዚ ዝምልከት ኣርእስቲ ገዲፍና ናብ ዞባና ናብቲ ፖለቲካዊ ድራማ ኤርትራ መንግስት ሻዕቢያ ፓርቲኩላርሊ ቀደም ሲልም ከዚህ ጦርነት በፊትም በነበረው አጠቃላይ ግንዛቤ እና የፖለቲካ አቋም ከትግራይ ህዝብ አንጻር የሚያራምደው አቋም ያስፈጸማቸው ተግባራት ጦርነቱ ላይም መልካም ዕድል አድርጎ ተጠቅመው የፈጸማቸው ተግባራትን እስካይ ማድረግ ይቻላል። ግን አንድ አጠቃላይ ጄኖሳይድ ብሎ መበየን እኮ ማንም መበየን አይችልም። መበየን እኮ ለፍርድ ቤት መረዳት ነው። ታርጌትድ ሆኗል። ታርጌት በቃ ትኩረት አድርጎ የትግራይን ህዝብ የትግራይን ተቋማት ታርጌት አድርጎ ተንቀሳቅሷል። ባይዘው ይሄ የመከላከያ ሰዎች እኮ እንታይ እዮም ዝብል ዘሎ ጌታቸው ረዳ ነቲ ናይ ብልፅግና ንኣብይ ኣሕመድን ነቶም ደገፍትናቱን ብዛዕባ
ክፋእና ኤርትራ ኣነ ክመረኩም እየ ዝብሎም ዘሎ ሞር ዕምቆት ፍልጠት ኣለኒ ስለዚ ጽቡቅ ገይረ ከፍልጠኩም እየ ብዛዕባ ሻዕብያ እዩ ዝብሎም ዘሎ ስምዕዎ እዚ እቲ ኣማኻሪ ናይ ብልጽግና ዝበሃል ዘሎ እቲ ብልጽግና ብዘይንሱ ኣብ ጻዕሪ ኤርትራ ዝኸደ ዘሎ ንርኢ ኣለና እዚኣቶም ድማ እንታይ ዝመሰለ ዝያዳ ንሻዕብያ ንሕና ኢና ንፈልጦ ንመንግስቲ ኤርትራ ኢና ንፈልጦ ምክንያቱ ቃንዛ ናቱ ዝረኣና ኢና እዚ ቃንዛ ዘሪ ቃንዛ ኣብ ትግራይ ዘጋጠመ ኤርትራ ጌራቱ ንኽብል እዩ ዝሰርሕ ዘሎ ስምዖ ወድሃን ያውቁታል ይሄን ጌች የቀጠለ እኮ ነው የኤርትራ መንግስት ያኔም አሁንም ባለፈው አሁንም ፕሬዘንስ ታይም ላይ ይሄን አቋም ያራምዳል እኮ ቤስ አምብሩክ የኤርትራ መንግስት እንዲህ ብለን በመጀመራችን ነው እንትንም አንፌር ነው ከሰው አይ ሆኖ ፋብሪካዎች ያቃጠለብኝ ብዬ ነው ከሰው አይደለም ሱማ ፋብሪካዎች ሲያቃጥሉ የኛም ሰው እኮ አቃጥሏል እሱ አይደለም ሲስተማቲክ የሚባለው እኮ ሌላ ነገር አለ ታርጌት አድርገህ ሆን ብለህ ጽሁፎች ልንገር እኔ አሁን እኔና የፌመስ ስም ስለነበረኝ ነው ዘሬስ ነው ፌመስ ዜሮ ገራልታ አንድ ጣሊያናዊ ሎጅ አለ ሁለት ሎጆች አሉ ያፈረሱበት መንገድ አሜን የፕራይቬት እንትን ነው ይጻፋል 30 ዓመት ይጻፋል አለ በእንትን ስልኬ ላይ ይዤዋል ፎቶ አንስተዋል ደብረጽዮን ተከዘ ጌታቸው ፈዘዘ ምናምን ይላል ያው ወታደሮች ይቀልጡ ግን ኮንሲስተንትሊ አዲ ኦሮ የሚባል ቦታም አድዋ ያየሁታል ብላክቦርድ ላይ ሁሉም ይሄድንባቸው ቦታዎች ላይ ብላክቦርድ ላይ ኤርትራውያን የገቡባቸው 30 ዓመት ወደ ኋላ መልሳችሁናል 40 ዓመት እንመልሳችኋለን ይላል ሕጂ ኣብዚ ስምዕዎ እንታይ ዝብል ዘሎ መጀመርያ እቲ ዝዛረቦ ዘሎ ኤርትራውያን ከም ዝፀሓፍዎ there's no evidence ጭብጥ ዝበሃል የለን ኤርትራውያን ገይሮሞ እዩ ዝብል ዘሎ እምበር ኤርትራውያን ከም ዝገበርዎ there is no any evidence just ንሱ ተገምጢሉ በዓል ይገብሮ ከም ዝነበረ ወይ እውን ናቱ ጭፍራ ይገብሮ ከም ዝነበረ ናቱ ኣዳኸርቲ ንኤርትራ ንምኽሳስ ዝገብርዎ ዝነበሩ ከም ዘይኮነ how do we know ኣብ መንደቕ ተጻሒፉ ጸኒሕና ሰራዊት ኤርትራ ይጽሒፍዎ ኢልካ ከም ሓደ ዓብ ሲስተማቲክ ገበን ከም ዝተኻየደ ወላ እውን እቲ ህንፃታት ፈሪሱ ዝብል ዘሎ ሻዕብያ ድፍሪስዎ ወላ በዓልኩም እከዝ በዓልኩም ብዙሕ ከም ዝገበርኩም በዓሎም ተጋሩ ነጊሮምና እዮም ደቂ ኣንስትዮ ገንዘብ ከፊልካ ተዓሚፅና በላ ምክንያቱ ንክስ ክጠቕመና ተባሂሉ ክንደይ ከም ዝተገበረ በዓሉ ሕጂ ነቲ ህወሓት ዝገብሮ ዝነበረ ብዙሕ ነገራት ኣጋሊፁ እዩ ሰብ እዚ ደቂ ኣንስትዮ ኣብ ትግራይ ካብቲ ጸላኢ ዓሚፁና ንብሎ ንላዕሊ ኣሕዋተን ይሕምፅዎን ከም ዘሎ በዓሉ ኣብ ካሜራ መፂኡ ዝተዛረበ እዩ ስለዚ እዚ ሰብ እዚ ንብልጽግና ንኣብይ ኣሕመድ ኣብ ሎንደን ኣመና ስለ ዘዋረዶ ክከላኸለሉ ኢሉ ኸይዱ ንኣብይ ኣሕመድ ገበነኛ ምዃኑ ስለ ዝኸሰሶ ሕጂ እንታይ ገብር እዩ ከማልስ ኣለዎ ሞር ኣንጻር ኤርትራ ክዛረብ ኣለዎ ብልጽግናን ሰራዊቱን ቅዱስ ከም ዝኾነን ወላ ሓንቲ ከም ዘይገበረን ኩሉ እቲ ዝተገበረ ኤርትራ ከም ዝገበሮ ገይሩ ክሸጦ ይድፍትን ዘሎ ወላ ፋኖ እውን ኣይጠቅስን እዩ ስለምንታይ ኣብ መወዳእታ እቲ ዓላማ ኣብታ ሲሸልስ ዝበልዋ ተደራድዮም ምስ ንኤርትራ ንምውዳቕ ዳ እምበር ምሳኻትኩም ክትወድዩ እቲ ገይም ተባሂሉ ዝተወደየ ንሱ ኣብቲ ድሕሪኡ ዝቐፀለ ኩናት እውን ክልተ ገይም ሒዙ ይፃወት ከም ዝነበረ ንሱ ጻድቃንን ተጋሩ ባዕሎም ከማርሩ ዝተዛረቦ እዩ በቲ ኮይኑ በቲ እዚ ዝዛረቦ ዘሎ እንተሪኢኻዮ ከመይ ገይረ ንኣብይ ኣሕመድ ክሐጉሶ ይኽእል ተቕስኖ ይኽእል ነታ ኣብ ሎንደን ፋሕፋሕ ዘበልኩም ሳልጀዚራ ንዓ ንምዕራይ ተመሊሰ ዘለና ኣኻኺበ በቃ ጥቕስታት ሒዘት ከም ጭብጢ ኸማን እዚ ሕጂ መራሒ ናይ ትግራይ ዝነበረ ፍሉይ ሻዕብያ ዝፈፀሞ ክፈልጥ ኢኻ ትፅበዮ እንተነይሩ ኮይኑ ማለት እዩ ነዚ ተራ ኣክቲቪስት ኣብ መንደቕ ሻዕብያ 30 ዓመት መሊስኩምና 40 ዓመት ክመልሰኩም ኢና ወታደር ናይ ኤርትራ ፅሒፍዎ ዳ ይፅሓፎን ወታደር ናይ ኤርትራ እንተፅሒፍዎ መንግስቲ ከም ይሰርሕ ነይሩ ድዩ ምክንያቱ ተራ ወታደር ክገብሮ ዝኽእል መንግስቲ ይሕተተሉ ድዩ እቲ ወታደር እንታይ ኢንሰንቲቭ ነይርዎ ወይ ንምንታይ ምክንያት ከም ገይሩ እንተኮይኑ ስለዚ many questions ሓደ ኣእምሮ ዘለዎ ሰብ ንሓደ ንህዝቡ ከዲዑ ነቲ ዝተቃለሰሉ ዕላማ ሸይጡ ኣብዚ ቪድዮታት እዚ ከም ጻልክመ ንህወሓት ከመይ ገይሩ ከም ዝሃርሞም ንህወሓት በቃ ኩሉ ዓይነት መጥቃዕቲ ኣብ ልዕሊ ህወሓት እዩ ዝገብር ወላ ኣብ ልዕሊ ህዝቢ ኣብዚ ናብነት ስምዕዎ ኣብ ልዕሊ ህዝቢ ዘይሓለየ ሰብ እዚ ንኻልእ እውን ክሓልይ ፅበዮን ኢኻ በፊት በግልጽ አንስቻለሁ ይሕጻጽን የተሰካር ነው ይዝኩ ሰው ኤቭሪ ዴይ ነው የሚሞቱ እርዳታ አቶ ጌታቸው ረዳ እንደተናገሩት ከ3 ወር በፊት በግልጽ ከም 3 ወርሒ ኣብቲ ሕንፃፅ ዝበሃል ከይደ ነይረ ካርኔጅ ማለት ሓደ ናይ ጥፍኣት ቦታ ማለት እዩ ሰብ መዓልታዊ ዝመውት ኢሉ ምስ ብልጽግና ካብ ዝሰርሕ ክንደይ ገይሩሎ ሰብ እዚ ናይ ብሓቂ ብህዝቡ ዝግደስ ኮይኑ ነይሩ ኣብቲ ሕንፃፅ ዝበሃል ካምፕ እዚ ነዊሕ እዋን ገይሩሎ ኣትሊስት እሱ ቆርበቱ ቀይሩሎ ፕሮቶኮል ቀይሩሎ ስለዚ እንድሕር ናብቲ ሕፃፅ ዝበሃል ዝኸይድ ነይሩ ተዝኸውን ትፀገም ካድርዮ ነይሩ ተዝኸውን ወይስ ፀገም ኣይነበረን ዝብል
كينبل كا انت يبلالو سب قصالي زموت يدبل then what is your role up to على درجه انا بلصقنا تسرح كم زلخ نرلنا وكم اتليست تبل الله انت دا استواصو غير كالنا تزبي كاب كبدخا وصايسي انت استواصو وصيخا اوصيخا انت كتجبر كيلكا بقمطالو نتي باكتيف بتنا ميديا بتيك توكرات مغلن يواصا زنبره ገንዘብ ንዑ ናብ ህዝብ ክንዲ ዝበፅሕ ብልጽግና ባዕሉ ተቆጻጺሩ ከም ዘሎ ነቲ ገንዘብ ሒዝዎ ከም ዘሎ ይዝንገር ዘሎ ስለዚ እቲ ዝግበር ዘሎ ድማ ጥሜት ስለ ዘሎ ዘይኮነስ ንፖለቲካዊ አጀንዳ ክገብሩ ወይም ብምባል ድማ ብልጽግና መሊሱ ስለዚኦም ኣምሓሩን ኮላይኩም ኢሎም ይምልስዎ ኣሎ ስኻ ኣብ ስልጣን ኣለኻ ነቲ ኩነታት ድማ ትፈልጦ ነርካ ተኮይንካ እንታይ ዳ ጌርካ ሶኢልካ እንጆይ ጥራይ ዲኻ ጌርካዮ ወይስ ዝኾነ ነገር ክትገብር ፈቲንካ ይብልዎ ኣሎ ወላ ሓንቲ እቲ ገይም ግን ኣብ መወዳእታ እዚያ ዘረባ እዚያ እያ በህይወት እስካለ ድረስ ኢትዮጵያን ማቆርቆዝ ማዳከም መከፋፈል መግዛት የሚባሉ አደገኛ ፍላጎቶች ጠፍቶበት አያውቅም። መግዛት ማለት እዚህ ጋር መጥማት ብቻ አይደለም። ሪሶርስ የሚዘርፍበት መንገድ ካለ ብቻውን ሰርቫይቭ ማድረግ እንደማይችል ስለሚያውቅ ይሄን ደግሞ የሚያግዘው ኃይል ከመጣ የማንም ጠላት ቢሆን ችግር የለበትም። ቲፒኤልኤፍ ከማንም ጋር ይሰራ ዝግጁ ነው። እዚህ ከፋፍላል ከሌላው ኃይል ጋር ይሰራል። ስለዚህ ኮንሺየስ መሆን ያለበት በየትኛው ነገር ስለዚህ አብይ አሕመድ ነጊርዎም ነይሩ ወያነ ማለት ንኣብነት ቀደምሲ ንህዝቢ ትግራይ ሲ ድጸልኦም መን እዮም ዝብሉ ሻዕብያ ስለ ድጸልኦም ሲ ንመራሕቲ ትግራይ ጥራይ ዘይኮነስ ወያነ ኢሉ ይዛረብ ወያነ ድማ ህዝቢ ትግራይ ማለት እዮም ዝብሉ ክዛረቡ ከለዉ ንኤርትራ ንምክሳስ ክጥቀሙ ከለዉ ባዕሉ ኮፍ ኢሉ እቲ መራሒ ድማ ወያነ ካብ መሬት ከይጠፈ ግን ሰላም ዝበሃል የለን ኣብዚ ዓዲ ክብል ከሎ ንመን ማለት እዩ እዚ ንህወሓት ሰሪዝዎ ኣሎ ሰረስካየ ጉዳይ ድማ ክሳዕ ክንዶ ፀገም ክኾነካ ይክእልኒ እቲ ኣብ ትግራይ ዘሎ ሰብ እቲ ከሃርሞ ዝኽእል ሰብ እናረኣየ ከሎ ክበልዖ ዝደሊ ሰብ ቀስ ብግልፂ እናተዛረበ ከሎ ናብ ኤርትራ ገጾም ክጠማዝዝዎ ክትርኢ ከለካ ናይ ብሓቂ ዘገርም እዩ ንስኻ እንታይ ዘርእየካ እቶም ምስ ኣቢ ኣሽኪሮም ዘለዉ ሓይልታት ኣቢ ዝደለየ እንተገበረ ዝበለ እንተበለ ዝግድሶም ከም ዘይኮነ ስለምንታይ እንገይሮኦም ኣብኡ ስለ ትምርኮስ they don't care ኣይግድሶም እዩ ዘለካ ግበር ንሕና ክንሽፍነልካ ኢና ንስኻ ናካ ሽፋን ኮይና ክንሰርሕ ኢና ተን ደሞዝ ናሃበና ተን ገንዘብ ናሃበና ንሻዕብያ ድማ ቀፃሊ ከነሰይጥነልካ ባዕልና ኣለና ኣልካ ኢሎም ተተበራርዮም እዮም ዝመፅሉ ዘለዉ እምበር ሰራዊት ናቱ ከዓ እንታይ ይብሉ ኣለዉ እዚ ኮይ ዘረባ ናይ ሰራዊቱ እኛ ህግን ለማስከበር አስፈላጊውን ነገር እንጠቀማለን። አሁን አስፈላጊውን ነገር እንጠቀማለን። ኑ በሏቸው። መንግስት እጁን ዘርግቷል ግቡ ብሏል። ካልገቡ ግን ቴክኖሎጂን እያንዳንዱ የሚገል ቴክኖሎጂን አምርተናል። አገር ለማዳን ስንል አገር ለማትረፍ ስንል እንታይ ዝብል ዘሎ ዘጅ ንሕሪ ንሕና ንብሎ ምሳና እንተዘይተሰማሚዕኩም ኣብ ዓለም ዘሎ ቴክኖሎጂ ክንጥቀም ኢና እዩ ዝብል ዘሎ ንካልእ ፀላኢ ካብ ግብፂ ንዝመፀ ወይ እውን ካብ ኬንያ ንዝመፀ ፀላኢ ይኮነን ኣብ ውሽጢ ዓዱ ንመሰሉ ንዝቃለስ ዘሎ ኩሉ ዓይነት ቴክኖሎጂ ክንጥቀም ኢና ይብላሉ ኣብ ግዜ ኩናት ናይ ትግራይ ተመሳሳሊ ዓይነት ፈኸራ ወታደራዊ ክዳን ጀነራላት ናይ ኣቢ ብቪድዮ ዝተቐድሐ መዓት ኤቪደንስ ኣለዎም ጀኖሳይድ ክፍፅሙ ከም ዝኽእሉ ከጥፉ ከም ዝኽእሉ ከነጥፊ ኢና ኢሎም ክዛረቡ ከለዉ ዝተመርገ ቪድዮ ኣለዎ እዚ ኣብቲ ትግራይ ዘሎ ምሁር ድሕሪ መን እዩ በዲልካ መን እዩ ቀቲልካ ብቐንዕና ክትካሰስ ደሊኻ ፀላኢኻ ኣብ ቅድሚኻ ተገቲሩ እዩ ዘሎ ግን ኣገይን መህደምን ድሕሪ ኮይንካ ትደሊ ዘለካ ግን ኣፍትሓላ ጥራይና ንብለካ ተፀኒዕካ ናባና ክትመፅእ ትኽእል ኢኻ እዚ ድማ ኩሉ ግዜ ንሕና ሬኮርድ ክንገብሮ ዘለና ኢና ቸው ሰዎች ምን ይሉኛል ጦርነት አያስፈልግም እያለ ከአዙሪት እንውጣ ያለ እንደገና ጦርነት ይላል ይላሉ አዎ እያልኩ ነው ለምን መሰለህ በጦርነት ብቻ ካልሆነ ማታክመው ጋንግሪን ከሆነ ምን ታረጋለህ ነው ለሰላም ስትልም ትተኩሳለህ ነው ጋንግሪን ነው የቀጠናው የኢትዮጵያ ብቻ አይደለም የማይታከም የቀጠናው ጋንግሪን ነው አይደለም ብሎ ውስጥ ይሞግቱኝ ለጋንግሪን ምን መፍትሄ ታመጣለህ ሰላም እንደ የማ ሞኝነት ነው ከም ትሪእዎ ዘለኹም ንሻዕብያ ጋንግሪን እዩ ዝብል ዘሎ ጋንግሪን ዝኾነ ገፅ ዘለዎ ሰብ ከምዚ ኢሉ ንኤርትራ ንምውንጃል ብኩሉ ዓይነት ተቀራሪቦም ኩናት ዝደልዩ ልክዕ ከምዚ ያ ስጋ ዝረኣየ ከልቢ ሓረምረም ዝብል ከምኡ ዓይነት ሓረምረም ኢና ንርኢ ዘለና ሰብ ደወደይ ንኩናት ክንዲ ዝሓረምረም ይብል እዩ ግን ኣገይን እዚኦም ኣብ ነብሶም ኣብ ናሓትሕዶም ዝገብርዎ ምስ ረኣኻ ኢኻ ትቐብፆም ናሓትሕዶም ከምኡ ዝኾኑ ንኻልእ ዳ እንታይ ክገትፉ ኢልካ ትሰግሮም ማለት እዩ
ከደርግ ውድቀት ጀምሮ ኤክሰርሳይዝ ያደረገው ሞኖፖሊ አለ። ትግራይን በፍጹም እንደ ባክያርዱም አያስብም፣ ትኩረትም አልሰጠውም ለትግራይ። ጥሩ ትግራይ ውስጥ ጥሩ የሚባሉ ሰዎች ሲገኙ ወደ አዲስ አበባ ነው የሚመደቡት። አሁን ምንድነው የሆነው? ትግራይን ለመምራት ራሱ አዲስ አበባ መያዝ አለብህ የሚል ሜንታሊቲ ተፈጥሯል። እኔ ከዛ በላይ እሄዳለሁ። የትግራይ ህዝብ መንግስት ጥሎ ያሳየ ህዝብ ነው። መንግስት የጣለን ህዝብ መፍራት ትጀምራለህ፣ ራስ ላይ መነሳል። ሶ ኢን ኢፌክት ህዝቡን እንደ ህዝብ ተደራጅቶ ቻሌንጅ ሊያደርግ የሚችልበትን እድል በማስጣል ረገድ ቲፒኤልኤፍ የሰራው ስራ የሚገርም ናቲንግ ሾርት ኦፍ ክሪሚናል። ይሄ እኔንም ከም ትሪእዎ ዘለኹም እዚ ንዓመታት ምስ ህወሓት ኮፍ ኢሉ ድመርሕን ድበልዕን ድሰትን ዝነበረ እንታይ ይብላ ኣሎ? እዚ ኸ እንታይ ዘርእየካ? ጌታቸው ረዳ ቅድሚ 4 ዓመት ብዛዕባ ኣብል ብልፅግና ናቱን ዝዛረቦ ዝነበረ ዘረባታት ብምሉእ ተሪእኻዮ ንኣብይ ኣሕመድ ብፍልይ ዝበለ ቃላት ዝገልፅ ዝፀርፍን ዘዋርድን ዝነበረ ሰብ እዩ። ልክዕ ነቲ ሽዑ ዝጥቀመሉ ዝነበረ ንዑ ክሰግር ክኽእል ኣለዎ ንህወሓት ንምጥቃዕ። ታሕቶ ሕጂ እንታይ ድሕሪ ብልፅግና ምስ መን ኮን ይኸውን ንመን ከምኡ ኢሉ ክፀርፍ ይኽእል ይኸውን እያ ታሕቶ። ምክንያቱ ብድሕሪ ሕጂም ክገብሮ ምዃኑ ፍሉጥ እዩ። እዚ ነገር እዚ መበል ሳልሳይ ግዜ እዩ ዝገብሮ ዘሎ። ኣህያደግ ከሎ ዝገብሮ ዝነበረ ምስ ህወሓት ኮይኑ ዝገብሮ ሕጂ ድማ ምስ ኣቢ ኮይኑ ዝገብሮ ዘሎ እዩ። ድሕሪኡ ንዝመፀ ድማ እንታይ ክገብር ከም ዝኽእል ካራክተር ናቱ ባዕሉ እዩ ዝነግር ዘሎ። ካብዚ ፍሉይ ነገር ትፅበ እንተለኻ ድማ ኣይ ቲንክ ኢትስ የዋህነት ጥራይ ክብሎ ዝኽእል ኣነ። ብሓፈሻ እቲ ኩነታት ናቶም ነዚ ይመስል። እስከ ቁርብትለይ ናብዚ ዕንደራ ወይ እውን ሓደ ሓደ ካለው ለንቀነ ብዛዕባ ፅምዶ ገለ ዓይነት ዘረባ ክዛረቡ ጀሚሮም ዘለዉ ስምዖም እስካብዚ ናብ ቢዝነስ ክቕይሩ ዝደልዩ ናብ ቢዝነስ ክቕይሩ ዝደልዩ ኣካላት እውን ተፈጢሮም ጀስተለካ ንኣብነት ኣብ ኤርትራ መንግስቲ ኤርትራ ዝወሰደኩም መኻይንኩም ገለ ሊብሬን ታርጋን ንገሩና እሞ ክንዲዚ ቅርሺ ክፈልሞ ክነምፀልኩም ዓይነት ወይ ከዓ ኣብ ኤርትራ ዘሎ ቤተሰብኩም ገለ ንኽትርዩ 20,000 30,000 ክፈልሞ ክንወስደኩም ዓይነት ወይ ከዓ ከምዚ ዓይነት ነገራት ናይ ተርእዮታት ምልክታት ርኤ ማለት እዩ። ናብ ቢዝነስ ክቕይሩ ዝደልዩ ኣካላት እውን ተፈጢሮም ጀስተለካ ንኣብነት ኣብ ኤርትራ ምስ መፃኹስ ትምህርቲ እውን የተማሃርኩን ሓዳር እውን የመሰረትኩን 5 ሳንቲም ዝበሃል ሃፍቲ እውን የብለይን መሬት ይትረፈና ሰዋዕት እውን ስለ ዘለው ፀገም የብለይን። ኦሮሚያ ሰፊሕ መሬት ኣለኒ ኣብቲ ዓደይ ትግራይ እውን ዓደይ እንድያ ግን ዋጋ ዘይከፈል ኩላ ኦሮሚያ ማለት እዩ። ሶ ትፅገም ኢኻ ኣብ ገዛ ክራኢኻ ትነብር ብእግሪ ሳይክል እዚ ኩላ እናሰርሕካ ስኻ እቶም ተቐየሙ ሰባት እንታይ ክገብሩካ ከም ዝኽእሉ ዋላ ኢቭን ካሊእ ፀላ እውን ትፈልጥ ኢኻ ብእግርካ ኢኻ ትኸይድ ሓደ ሳይክል ኣላትንያ ሶ ከምዚ ትኾን ተለካ ፊል ትገብር ኢኻ ዜር ሳምቲንግ ሮንግ በት ዝኸፈልካዮ መስዋዕትነት ግን ምእንተ ትግራይ ስለዝኾነ ትሓስብ ተለካ ድማ ሳትስፋይድ ትኸውን። ከም ትሪእዎ ዘለኹም ብርሃነ ኣብታ ፅምዶ ከምቲ ዝድለ ረብሓ ከም ዘይረኸበ እዩ ዝዛረብ ዘሎ ብግልፂ። ስለዚ ረብሓ ዘለኩም ድማ ክትቆፅሩ ንትኽእሉ ኢኹም እዩ ዝብል ዘሎ። ኣብ ፖለቲካ ናይ ትግራይ ድማ ንፁር ዝኾነ ስእሊ ክህልወካ ኣለዎ። ከምዚ ትሪእዮ ዘለካ ናይ ረብሓይቲ ፖለቲካ ከምዚ ኣብ ኤርትራ ንሃገርን ንጅግንነትን ገለታት ዝበሃል የለን። እጂ there is nothing wrong with that። ፖለቲካ ማለት ስራሕ እዩ፣ ኣታዊ ድማ የድልየካ እዩ። ኣብ ናይ ካልእ ዓለም ፖለቲካ ስራሕ እዩ። ስለዚ ብርሃነ ኣብቲ ፅምዶ ዝኣክል ረብሓ ስለ ዘይረኣየ ኣብዚኣ ቀረባ ድማ ካብዚያ ውፅእ ኢሉ ንፅምዶ መጥቃዕቲ ክገብር ከም ዝኽእል ኣካል ናይዚኦም ኣብታ ናይ ቀደም ቦትኡ እውን ክምለስ ከም ዝኽእል ትግራይ ልዕላውነት ተተሓሒዙ እውን ካልእ ዝለዓል ሕቶ ዝተፈጢረና ኤርትራ ክትገብርዎ ማለት እዩ። ሃገረ ትግራይ ወይ ከዓ ሃገረ ትግርኛ ምግባር ማለት እንታይ ማለት እዩ? ትግራይ ወሲድካ ምልጣፍ ወይ ኤርትራ ምፍራስ ወይ ካልኦትን ዝብሉ ተመሳሳሊ ሕቶታት ዝለዓሉ ከይዝ እውን ኣሎ ኣብዚ መዳይከ ማለት ሲ ናብኡ ዝኸድ ናብኡ ዝመፅእ ገለ ዝበሃል ሓደ ህዝቢ ሓደ ጂኦግራፊ ሓደ ስልጣነ ሓደ ሃገር ዝነበረ ኮይኑ ጭቡጥ ኤርትራ ትበሃል ሃገር ኣላ ኣፍርቆ ተገምዐ ህዝቢ ድማ ኣብዚ ምስ ኢትዮጵያ እዛ ሃገረ ኤርትራ ሲ ወግዓዊት ሃገረ ትግርኛ ንግበራ ክበሃል ተሎ ሲ ዘይወግዓዊ ሲ ሃገረ ትግርኛ እያ ዘላ ሕዚ ኣብ ዝኾነ ይኹን ናይ ኤርትራ ቦታ ሓንቲ ከተማ ሲ ጥቀሲ ትግርኛ ከይተጠቐመት መንግስታዊ ስራሕታ መንግስታዊ ተግባራታ ናይ ቁጠባ ተዋስኦታታ ወይ
ወታደራዊ ዞን ይገይሩ ዋላ ተበላስ ተሰራዊት ሲ ካብ ትግርኛ ወፃኢ ካሊ ተጠቂሙ ክሰርሕ ገለ ተራይ ይፈልጥ ብዲሞግራፊ ለመጽናኻ ሁሉም አሃዱታት ናይቲ ሕብረ ከም ትሪዎም ዘለኹም መርዚ ናይዚዮም ኣይውዳእን እንዲሁ ግን ሓደ ግዜ ብማዕዶ ኮለ ገና ከይመፅእ ከሎ እቲ ተንኮላቶም ከምዚ ኢሉ ብቪድዮ ገጽካ ክትሪኦ ከለኻ ንህዝቢ ኤርትራ ትዝበለፀ መምሃሪ እዩ እዚ ሓሳብ እዚ እዚ ኣተሓሳስባ እዚ ኣብ ብዙሓት ኢሊት ናይ ትግራይ ከም ዘሎ ኣብ ገለገለ ክፋል ናይ ኤርትራውያንና ባህልቲ እውን ዝርአ ኩነታት እዩ ስለዚ ሓድነት ህዝቢ ኤርትራ ብከምዚ መንገዲ ክፍትንዎ ንነዊሕ እዋን ኣጋዝያን ዝበሃል ኣተሓሳስባ ንነዊሕ እዋን ኤርትራውነት ክብድህ ዝፀንሐ እዩ ከም ትሪእዎም ዘለኹም they are still alive ከም ዘለዎ ይቕፅሉ ኣለው ሓደራኹም ንከምዚ ዓይነት ኣተሓሳስባ yes trigger ክገብረካ ይኽእል ከቆጥዓካ ይኽእል ክሕርቐካ ይኽእል ከም ንቡር ጌርና ንወሰዶ ግን ልዑል ጥንቃቐ ድማ ክንገብር የተሓሳስበና ምክንያቱ ነቲ ሕማቕ ኣተሓሳስባ ኣብ ቪድዮ ቀዲሖም ይነግሩና ምህላዎም ክንሕጎስን ብኡ ጌርና ድማ ፅቡቕ ዝኾነ ምድላዋት ፅቡቕ ዝኾነ ኣተሓሳስባ ክንሃንፅ ፈተና ናትና እንታይ ከም ዝመስል እንታይ ዓይነት ኣጀንዳታት ተጠጂኡ ከም ዘሎ ኢና ንርኢ ዘለና ኣብታ ፅምዶ ኤርትራ ንፅቡቕ ዕላማ ንፅቡቕ ጉርብትና ኣበጊሳቶን ትሰርሓሉ ከም ዘላ ፍሉጥ እዩ ብካልእ መንገዲ ግን እታ ፅምዶ ንካልእ ኣጀንዳ ክጥቀሙላ ዝደልዩ ሓይልታት ከም ዘለው ድማ ምስጢር ዘይኮነ ጋሕዲ ምዃኑ ከነርእየኩም ኢልና ኢና ነምፅኦ ዘለና ካብዚ ወፂና ናብ ኤርትራ ገፅና ክንሰግር እስከ በዚያ ክንጅምር መጀመርያ ቅንያቱን ቅንያት ሓድሽ ዓመት ስለ ዝኾነ ክንበሃልሲ ባህጊ ኣለኒ ብጣዕሚ ዝጉሂ ኣብዚ ኣብ ኢንተርኔት ክርኢ ከለኹስ ኤርትራውያን መፍለጢና ሰይ ኣብዚ ቲክቶክ ኣንበሳ ኣውሪዶም ዋው ኤርትራውያን ክመፁ ከለው ዋው ኤርትራውያን ክህቡ ክበሃል ከለኹ እዚ ኩሉ ዝህሊ ንዓና ኣየድልየናን እዩ ንኣኹም ኣየድልየኩምን እዩ ኣብ ሂወትኩም ትስርሑ ኣለኹም ከምኡ ንኣኹም ኤርትራውያን ጠምዮም ነንድበሃል ኤርትራውያን ሓሚሞም ነንድበሃል እኒቲ ሃገር ያ ንዓና ትመፀና እስከ ፀውዑ ለይ ሓንቲ ሃገር ኤርትራውያን ውግእ መፂዎም ነንድበሃል ሓንቲ ሃገር ፀሓፉ ለይ there is nobody ብስምዒት እንኸይድ ህዝቢ ክንከውን የብልናን ኢንተሊጀንት ካበዩ መፂ ኣነሲ ውይ ኢለሞ ሓፍ ዘብለኒ መንፈሲ ካበዩ መፂ ሃይማኖት ሄዲ ከምኡ ገይሩኒ ኣደይዳ ከምኡ ገይራትኒ መን ከምኡ ምሂሩኒ ኢልኩም ሲ ነብስኩም መርምሩሎም መዓልቲ ኣብዚ ስደት ዘለኹም መን እዩ መፂኡ ንኣኻትኩም ሰፖርት ዝገብረኩም ብውልቅኹም እዛ ከም ትሪእዋ ዘለኹም እዚኣ ሓፍትና ናይ ብሓቂ ቆቋሕያ ለባም ዝኾነ ዘረባ እዩ ኤርትራዊ ብዙሕ ግዜ ኣብዚ ኣብ ትግራይ ዘሎ ፀገማት ይኹን ኣብ ካልእ ክፋል ናይ ዓለምና ዘሎ ኣበርክቶ ይገብር ብፍላይ ኣብ ኢትዮጵያ ስለምንታይ ይገብር እንድሕር ኢልካ ቃንዛ ናይ ኢትዮጵያውያን ናይ ኤርትራውያን ስለ ዝስምዖ ድዩ ወይ እውን ናይ ኤርትራውያን ክንድቲ ናይ ኢትዮጵያውያን ዝኾንዎ ዘሎ ሽግር የብሎም ወይ ከምቶም ተጋሩ ዝወርዶም ዘሎ ሽግር የብሎምን ኢሉ ስለ ዝኣምን ድዩ እስከ let's investigate a little bit on that ወላ ኣብቲ ናይ ቲቪ ሾውስ ናቶም ሲ ገሊኦም ንገዳማት ይሕግዙ ገሊኦም ንዝፀገሙ ሰባት ይሕግዙ ከምኡ ዝፀገሙ ኣብ ኤርትራ ስለ ዘየለው ድዩ ነው እታ ሓቂ ክነግረኩም ናይ ካልኦት ዲቴይልስ ስጋ ናቶም ቆጢኦም ገለገለ ድብል ሰብ ኣሎ ሓቂ እንታይ እዩ ሰብ ክሕግዝ ከሎ ኣብ ሓደ ቦታ በፂሑ የቐኒየልና ዝብል ሓሳብ ክበፅሖ ስለ ዝደሊ እዩ ስለዚ ልዕሊ ድማ ብሚድያ ክብሪ ክወሃቦ ክስቶ ወዲ ክስቶ ከምዚ ገይሩ ተባሂሉ ኣብ ቴሌቭዥን ዲ ኣብ ሬድዮ ክዝረበሉ ስለ ዝደሊ እዩ ነዛ ነገር እዚኣ ሓቢእካያ ክትከይድ ተፈቲንካ ኣይሕግዝን ይሰብ ናይ ሰባት ኢሞሽንስ እንድሕር ተረዲእካ ክትጥቀመሎም ትኽእል ኢኻ እንታይ ማለት እዩ ኣብ ኤርትራ ነዛ ቤት ትምህርቲ እዚኣ ክንሕግዛ ተባሂሉ እታ ቤት ትምህርቲ ዝተሰርሐት ክስቶን ሰሪሖማ እንተተባሂሉ ሰብ መሓገዘ ነይሩ ሓደ ግዜ ግን ተኣኪቡ ናብ ክስቶ ዘለዎ ክኸይድ እዩ ኣብዛ ኣበርክት ተባሂሉ ሽሙ ግን ዘይጥቀስ ኮይኑ ሰብ ኣይገብርን እዩ ምክንያቱ እምነቱን የብሉን እቲ ነገር ክበፅሕ ይኽእል ኢሉ ስለዚ ኣብ ኤርትራውያን ንኣብነት እዚ ፀገማት ዘሎ ስለምንታይ ክንዱ ዝኣክል ቆላሕታ ተገይሩሉ ክስራሕ ዘይክእል ተይልካ ስምዑ ኣብዚ በጃኹም ዝከኣለኩም ግበሩ ዝከኣለኩም ድምፂ ኩነና ዓለም እስማዕ ኣብያትና ዓለም ራእይ ኣብያትና ተስፋ ዝሰኣና 6 ኪሎ ኣብ 2 ወርሒ 3 ኪሎ ንወስድ ኣለና ንበላዕ ኣለና እዚ ከይኣኽለና ብጥይት ንቕተል ኣለና ኣቶ በጃኹም ድምፂ ባኹኑ ነይሮምሎም በጃኹም ማለት እዚ ዘረባ እዚ ክትሰምዕ ከለኻ ኣፅመ ስጋኻ እንዲኻ ትውድእ ግን
قليل كايكون انت يقبر تسب مالت كابت زلهم من خوصاكم زخل ابدا جزل سبا يكون مالت بيتسبكم كوصاكم يخل خون كبيدي تبدو قل سبسك قبر زغل وي وانت اكيب كاون جنزب كتحجز تغل تخون ايفن نت جنزب نكتحجز وين كوردينيشن كقبر زغل بزت امامن منقدي انا تجار ابعدهم سلو زخون يقلل لهم ابعدهم سلو زخون ولو انا ابعدهم كله درو فدرال نت جنزب كچوي جميرن نبلالنا ስለዚህ ካብ መንግስቲ ወፃኢ መንግስቲ ከሃለዎ ትገብሮ ሓገዝ ኩሉ ግዜ ንስርቅ ንኻልን ዝተቃልዐ እዩ ስለዚ ኦርጋናይዝ ዝኾነ መንገዲ ብዘይ ምህላው ከምዚ ዓይነት መዓት መልእኽትዮም ሰዱለይ ዘለዎም ያ ደህና ግን ሓንቲ ዩቱብ ቻነል እዩ ዘለና ሓደ ብቁኑዕ መንገዲ ንዑ ክገብር ዝኽእል መስመር ሒዙ መፅዩ ካምፔይን ግበረልና እንተኢልና ንገብር ኢና እንተዘየለ ግን ኣብ ዘይተኣማምን ነገር ጌርካ ወላ ሓንቲ ፋይዳ ዘየምፅእ ከቢድ እዩ በቃ እናረኣኻዮ ነብስኻ ትውድግን ብግልኻ ዝሕገዝ ትሕግዝ ካብ ሓሊፍካ ክግበር ዝኽእል የለን it's very sad قنيت حدش عامت كا خمس قنزان نسمع ملاونا يحزنك كاي اسكي من البات حدا حدا جديد ديت فتحهم صقمات كاشلل كتب له مالك ما ابوش ابدغ زلخم مساخم ينيري حجه اني ابزا برختي عدي اريتنا اسمر امتي حداش عامت يبعد اللخو حجي يوهانا يبلكم اعوذ لكم زعبكم زناسكم يحواتي زعبكم زناسكم حواتي سدرا بيتي بملوكم يوهانا مساخم نيري حجه يوهانا نحيلتات مكلخان كلكم من سيرترا يوهانا نبرزنت كم تريد لهم أبغى ناتنا إيرترا بس تبغى يزلوا كنياتنا حدش عامت أنا عامك كم زين يرد عينه برنا يفلتني هجن كم تريد يزلنا نندتك نيات حدش عامت كم فيستيفال جيرامات صبوا كل نجار إيفنتس كم زعينت نتوم نعشت كالات وين عدلنا بيزنس نخرجبو زجبر لهم عدلات كل جزء سناي نجاريو نصبغ زين فتيو كم زعينت تبغى صوتات زبالة أيو أبي أبلاوس ليو مور إكسباند خجبر زغل دكانات أبترجع تري وزلهم كله سبات كم عدلات نخسر حزير رخبز نبر بس عدلزي كرخ بيخوليهم سلازم البرايفت سيكتور تصفاتها زي ملكتات نر لنا بس أبي درجة نقول نبر أي بحق تصفات زبيو استين داقير زول سب إيرتراويو صار هنا قدر دم عدل ركبالله تاقودنا حرنت يزبس حسب الزاور الله سلازم تاقودنا حرنت حزبنا إنجرا نقول لهم نتوم تكالات زلهم هبتمات رايزي كونس نتوم قلة سبات ونشتين داقيرمون نكسرحو فليت جزيه فليت قات أم تجركا تكتماي معرب هيوتي مقر توم زي قات هدما عدلنا يسرحنا عبيتني رغبو نبي حق دس زبل تريو يريال لغانه زيادة كم زي فيديوهات تقبروا زلهم channel هدما بركوهم تصنع يغني لنا كبرتي عبلنا كبلي دالي I hope زي شجرنا يرتراويان توديو زي نفس الدتن نفس قاين تقال عزة لما نسي نبعدو تمليسو سريع دي وقد قيدو ديو دكان غيرو دي جردين غيرو زنبرلو مدرخ كفترولو دما تاونكو تمنيتيا نحنا بيروبا انجلن زلنا حنتا يكافانا تابي إيرترانا بأفريقيا زلو من سيجن صبغ نخركب تمنيتي كمان نمجزين العلي نسيو نايلو ما أرساب زغودي لايك قبرو شير قبرو يتقوم حسابكم أكافلو روحوس حدش عمت نابلكو مزيا كسانا بتوكمي